ተኸድኩ፣ ክፉእ ኣይክፈርህን እየ፣ ንስኻ ምሳይ ኢኻ፣ ንስኻ ምሳይ ኢኻ። ተመስገን እግዚኣብሔር፣ ምሳና ስለ ዝኾንካ ተመስገን። ከምቲ ጽሑፍ፣ እግዚኣብሔር ጓሳየይ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ድማ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ድማ ብመገዲ ጽድቂ ይመርሓኒ። ብርባርባ ድነ ሞት እኳ እንተኸድኩ፣ ክፉእ ኣይክፈርህን እየ። ንስኻ ምሳይ ኢኻ እሞ ክፉእ ኣይፈርህን እየ ከም ዝበለ ባርያኻ ሎም ምሸት ኣብ ቅድሜኻ ንመጽእ ኣለና። እግዚኣብሔር፣ ኣእጋርና ሓሊኻ ዘምጻኻና ንስኻ ኢኻ። ኣብ ቤትካ ክንመጽእ ዝፈቐድካልና ንስኻ ኢኻ እግዚኣብሔር። እስኻ ዘይፈቐድካሉ እግዚኣብሔር ኣብ ቤትካ ክመጽእ ዝኽእል የለን። ሎሚ ግን ንዓይን ንኣሕዋተይን ንኣሓተይን እግዚኣብሔር ምሕረት ጌርካልና፣ ጸጋ ኣብዚሕካልና፣ ናብ ቤትካ ስለ ዘምጻኻና ተመስገን። እግዚኣብሔር፣ ሎም ምሸት ኣብ ቤትካ ከተሐጉሰና እግዚኣብሔር፣ ብኣምልኾ ከም ዝሓለፍካና ብቓልካ እግዚኣብሔር፣ ብሕብረት ኣሕዋትን ኣሓትን እግዚኣብሔር፣ ንስኻ ኣብ ማእከልና ክትመላለስ እግዚኣብሔር፣ ንስኻ ከተሐጉሰና እግዚኣብሔር፣ ብኢየሱስ ክርስቶስ ስም እንደገና ንዕድመካ ኣለና። ዕድመ ዘየድልየካ እግዚኣብሔር መንፈስ ቅዱስ ኣብ ማእከልና ድሮ ስለ ዘለኻ ተመስገን። እግዚኣብሔር፣ ሎም ምሸት የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ተዛረበና ንስኻ፣ ተስፋና ንስኻ ኢኻ፣ ጉልበትና ንስኻ ኢኻ፣ ፍልጠትና ንስኻ ኢኻ፣ ሓይልና ንስኻ ኢኻ፣ ሞጎስና ንስኻ ኢኻ፣ ትውክልትና ንስኻ ኢኻ፣ ምርኩስና ንስኻ ኢኻ፣ ኩሉ ብኹሉ ንስኻ ኢኻ። ኩሉ ካባኻን ንኣኻን ብኣኻን እዩ። ስለዚ ዝግባእካ ክብሪ በይንኻ ኢኻ። በቲ ተፍቅሮ ወድኻ የሱስ ክርስቶስ ስም ንህበካ። ኣሜን። ጎይታ ይባረኩም። ኣብ ዘለኹሞ ተቐመጡ። ጎይታ ይባረኩም። እሺ፣ እግዚኣብሔር ይመስገን። እንኳን ደሓን መጻኹም። ክብሪ ንኣምላኽ ይኹን። ሓደ ክልተ ኣጋይሽ ይርኢ ኣለኹ። ክብሪ ንኣምላኽ ይኹን። ዳሕራይ እግዚኣብሔር ይመስገን ክንረኽቦም ኢና። ሎማዓንቲ ኣብ ልበይ ዝተቐመጠ ቃል እንታይ እዩ? ብፍላይ ምስዚ መጽሓፍ ቅዱስ ነጽንዖ ዘለና ይመስለኒ፣ ግን ኣምላኽ ግን ዓላማ ኣለዎ። ኣብ ግዜ ፈተና እሙን ምዃን ዝብል እዩ። ስለዚ ኣብ ግዜ ፈተና እሙን ክንከውን፣ እሙናት ክንከውን፣ ሎሚ ከመይ ከም ዝኾነ ኣማጻእኹም ኣይፈልጦን፣ እግዚኣብሔር ግን ይፈልጠና ማለት እዩ። እና ኣብ ምድሪ ከለና ፈተና ኣሎ ማለት እዩ። ሰብ ፈተና ሓልፍ እዩ። እና ክርስቲያን ኣብ ዓለም ከለኹም ፈተና ኣለኩም፣ ጸበባ ኣለኩም ተባሂሉልና እዩ ማለት እዩ። ስለዚ ብፍላይ ክርስቲያን ምስ ኮና፣ ናይ ጎይታ ምስ ኮና፣ ጸላኢ ብዙሕ ይዋጋኣና ማለት እዩ። እና ብዘየገድስ ግን፣ ፈተናና ብዘየገድስ፣ ከም ክርስቲያናት ቃል ኣምላኽ እንታይ ከም ዝብለና እስከ፣ ኣብ ግዜ ፈተና እሙን ምዃን ዝብል እስከ ሎማዓንቲ ካብ ራእይ ዮሃንስ ምዕራፍ 3 ክብገስ እየ እሞ፣ ካብኣ ሕልፍ ሕልፍ ኢለ፣ ምናልባት እዚ ግእዝ እዚ ስለ ዘይፈልጦ ኣነ፣ እቲ ኣጸሓሕፍኡ ማለት እየ፣ ከም ገለ እንድሕር ፊደል ተጋግየ ኣለኹ ኮይነ ይቕሬታ ክትገብሩለይ ኢኹም። ንግብርኻ እፈልጦ እየ፣ እፈልጦ ኣለኹ፣ ዓቕምኻ ሒደት እዩ። ንቓለይ ሓሊኻዮ፣ ንስመይ እውን ኣይሓደግካዮን። እንሆ ሓደ እኳ ክዓጽዎ ዘይክእል ክፉት ደገ ሂበካ ኣለኹ። ንቓል ትዕግስተይ ስለ ዝሓለኻዮ፣ ኣነ ድማ ካብታ ነቶም ኣብ ምድሪ ዝነብሩ ክትፍትኖም ናብ ኩላ ዓለም እትመጽእ ሰዓት ፈተና ክሕልወካ እየ ኢሉ። ሕጂ ከምዚ ክብለኩም ዝጸናሕኩ፣ ፈተና ኣብ ምድሪ ኣሎ። ሎሚ ጽቡቕ እንተ ደኣ ኣለና ኮይና፣ ክብሪ ንኣምላኽ ይኹን። ነገራት ኩሉ ዓሪፍልና ተሎ ኮይኑ፣ ክብሪ ንኣምላኽ ይኹን። ነገር ግን ሎማዓንቲ ዝወዳእካዮ ጽባሕ ካልእ ጅመር፣ ድሕሪ ጽባሕ ካልእ ጅመር። ኣብ ምድሪ ከለና ኩሉ መዓልቲ ፈተና ኣሎ። ሓንሳብ ሓንሳብ ድማ ብርቱዕ ይኸውን፣ ሓንሳብን ኣዝዩ ይጸበና እዩ። እና እናጸበበና ከሎ ግን፣ ወላ ኣብ መከራ ከለና ከመይ ኢልና እሙናት ክንከውን ከም ዝግባኣና፣ እንታይ ዓይነት ግብረ መልሲ ከም ክርስትያናት፣ ክርስትያን ዝገብሮ ግብረ መልሲ ኣሎ። ኣብ ፈተና ክኸውን ከሎ እንታይ ዓይነት ፈተና፣ ገለገለ ካብ መጽሓፍ ቅዱስና ክንርኢ ኢና። ብፍላይ ግን ፈተና ኣለና። ሎማዓንቲ ኣብ ፈተና ተለኹም፣ ምናልባት ኣብዚ ክዝመር ከሎ እኮ ከመይ ገይሮም ይዝምሩ ኣለዉ፣ ኣነ ከምዚ ኮይነ ኣለኹ፣ ከምዚ ይጭነቕ ኣለኹ፣ ሕማም ድዩ መከራ ድዩ እንታይ ይፈልጦ፣ ምናልባት ፍርሂ ድዩ እናሃለወና ከሎ፣ ነገር ግን ከምዚ ክንሓልፍ ከለና ከመይ ኢልና እሙናት ክንከውን ከም ዝግባኣና፣ ከምዞም ናይ ሰብ ፊላደልፊያ ወይ ድማ ናይ ፊላደልፊያ ቤተ ክርስቲያን ኣብ ራእይ ዮሃንስ ዘላ፣ ብዛዕባኦም ጎይታ ክዛረብ ከሎ እንታይ ኢልዎም? ዓቕምኻ ሒደት እዩ፣ ንቓለይ ግን ሓሊኻዮ ኢልዎም። ዝገርመኩም፣ ኣብ ብርቱዕ ጸበባ እናሓለፉ ከለዉ፣ መከራ ከሎ፣ ማእሰርቲ ከሎ፣ ጥሜት ከሎ፣ መግረፍቲ ከሎ፣ ጎይታ ባዕሉ ግን ይምስክረሎም ኣሎ። ንስመይ ግና ኣይከሓድካዮን እሞ ሓደ እኳ ክዓጽዎ ዘይክእል ክፉት ደገ ይህበካ ኣለኹ፣ ንቓል ትዕግስተይ ስለ ዝሓለኻዮ ኢልዎ። ዝገርመኩም ነቲ ትዕግስቲ፣ ነቲ ቃል ኣምላኽሲ ብትዕግስቲ ኣብቲ መከራ እኮ እዩ። ብትዕግስቲ ተጸሚምካ እሙን ኮይንካ የሱስ ጎይታ እዩ፣ የሱስ እሙን እዩ፣ የሱስ መድሓኒ እዩ፣ ክበጽሓኒ እዩ እናበልካ ስለ ዝጸበኻንስ ጎይታ መስኪሩሎም። ሎሚ ኣሕዋተይ ኣብ ፈተና ክንህሉ ከለና፣ ሎሚ ምሸት ኣብ ፈተና ክትህልዉ ትኽእሉ ኢኹም። ምናልባት ጽባሕ እውን ፈተና ክገጥመና ይኽእል እዩ፣ ድሕሪ ሰሙን እውን ፈተና ክገጥመና ይኽእል እዩ። ገለ እውን ኣብ ፈተና ክትህልዉ ትኽእሉ ኢኹም። ብዘየገድስ ነገር ግን ጎይታ ግን ዝደልየና ጎይታ ቃል ትዕግስቲ፣ ነቲ ቃሉ ብትዕግስቲ ክንጽመሞ። ንስኻ ክትመጽእ ኢኻ፣ ክትበጽሓኒ ኢኻ፣ ከተድሕነኒ ኢኻ፣ ተስፋይ ኣብ ሰማያት እዩ እናበልና ክንዕገስ እዩ ዝግብኣና እሞ ኣብ ምድሪ ዘሎ ፈተና ከመይ ከም ዝመስል፣ ንምንታይ ከም ዝፍተን ከምኡ እናበልና እስከ ሎማዓንቲ ጎይታ ኣብ ልበይ ዘቐመጦ ቃል እስኪ ክካፍለኩም እየ። መጀመርታ ከምቲ ዝበልኩኹም ሰብ ንምንታይ እዩ ዝፍተን ዝብል ሕቶ ከምጽእ እየ። ኣብ ፈተና ኢና ንነብር ኢለኩም ኣለኹ። ሰብ ክርስትያን ይኹን ዓለማዊ ይኹን ባዕሉ ጴጥሮስ ክዛረብ እንታይ ኢልዎም? ከም ንኣኻትኩም ጥራይ ዘይኮነ እቶም ኣብ ዓለም ዘለዉ ድማ ኢልዎም። እዚ ትሓልፍዎ ዘለኹም መከራ ይበጽሖም ከም ዘሎ ፈሊጥኩም። ዝገርመኩም ፈተና ንዓና ስለ ወንጌል ዝበጽሓና ጥራይ እዩ እምበር ፍልይ ዘብለና እቲ ካልእ ፈተና ብምሉኡ ዲያብሎስ ንኣማኒ ይብል ዘይኣማኒ ይብል ብሓዊ እዩ ዘሕልፎም። ኢንፋክት ዘይኣመንቲ ዝሓልፍዎ መከራ ብቋንቋና እኳ ሓንሳብ ሓንሳብ ክንዛረቦ እቶም ኣብ ዓለም ዘለዉ እውን ብፈተና ሓልፉ እዮም። ስለዚ ሰብ ንምንታይ ይፍተን ዝብል መጀመርታ ሎማዓንቲ ኣብ ፈተና ተለኹም ኮይንኩም ጽብብ ኢልኩም ተሎ ኮይኑ፣ ዓቕልኹም ጸቢብኩም ተሎ ኮይኑ፣ ምናልባት ሕማም ተኮይኑ ዝሳቕየኩም፣ ፍርሂ እንድሕር ኮይኑ፣ ምናልባት እንታይ ምዃኑ ቀስ ኢለ ካብ መጽሓፍ ቅዱስና ኣገልግሎት ተኮይኑ እውን፣ ምናልባት ካብ ኣሕዋት ተኮይንኩም፣ ብገለ ተኮይኑ፣ ብዘመድ ተኮይኑ፣ ሕርቃን ተኮይኑ፣ ኩራ ተኮይኑ፣ ምንጽርጻር ተኮይኑ፣ ቂም ተኮይኑ ኣይፈልጦን። ነገር ግን ከምኡ ተመሊእና ክንመጽእ ንኽእል ኢና፣ ብዝተፈላለየ ክንሓልፍ ከለና። ነገር ግን ሰብ ንምንታይ እዩ ዝፍተን ዝብል ሓደ መልሲ ንእሽተይ ብዛዕባኡ ክዛረብ። ምኽንያቱ ፈተና ክመጻና ከሎ ሓንሳብ ሓንሳብ መንፈሳዊ ህይወትና ስለ ዝደኸመ ኮይኑ ክስምዓና ይኽእል እዩ። ጸሎት ስለ ዝወሓደና ጥራይ ኮይኑ ጸሎት ክንጽሊ ግብኣና እዩ። ሓንሳብ ሓንሳብ ሰኣን ምጽላይና ዝመጽእ ፈተና ኣሎ። ኩሉ መዓልቲ ግን ጥራይ ኣይኮነን። እናጸለና ከለና፣ ኣብ ጎይታ እናቐረብና ከለና፣ ጽቡቕ መንፈሳዊ ህይወት እናሃለወና ከሎ ጸላኢ ፈተና ክመጻና ይኽእል እዩ። ብርቱዕ ፈተና፣ ጸቢብ ፈተና ክንሓልፍ ይከኣል እዩ። ስለዚ መጽሓፍ ቅዱስና ዲያብሎስ ሓንሳብ ንኣዳም ምስ ኣውደቖ፣ ኣብዚ ምድሪ፣ እዛ ምድሪ እዚኣ ሓንሳብ ምስ ወደቐት፣ ብሓጢኣት ምስ ተወርሰት፣ ካብ ሽዑ ጀሚሩ ኣብ ምድሪ፣ ኣብዛ ዝወደቐት ዓለም፣ ሰይጣን ዝቆጻጸራ፣ ሰይጣን ዘመሓድራ ዓለም ክትነብር ከለኻ፣ ናይ ግድን ፈተና ኣለካ። እምበኣር ሎማዓንቲ ክንጸናናዕ ኣሕዋተይ፣ ፈተና ዘይብሉ ሰብ የለን። ብመከራ ዘይሓልፍ ሰብ የለን። ገለ ኣብ መገዱ ክሓልፍ ከሎ፣ ሎሚ ድዩ ጽባሕ ድዩ ድሕሪ ወርሒ ድዩ፣ በዚ ድዩ በቲ ድዩ፣ ገለ ነገር ዘይሓልፍ ሰብ የለን። ስለዚ እምበኣር ኣብ ዝወደቐት ዓለም ስለ ዘለና፣ ኣብዛ ዲያብሎስ ዘመሓድራ ዓለም ስለ ዘለና፣ ምናልባት ብገለን ብገለን ክፍተን ይከኣል እዩ። ገለ ክጨንቐና ይኽእል እዩ። ብስራሕ በዝን በትን ክንጭነቕ ይከኣል እዩ፣ ወይ ድማ ክዋግኣና ይኽእል እዩ ኩነታት። ስለዚ ኣብዛ ዝወደቐት ዓለም ከለና ፈተና እንተመጻና ኣይንገረም። ስለዚ ብግዲ ክበጽሓና እዩ። ክመጻና ከሎ ግን እንታይ ከም ንገብር እየ ክንመሃር። ኣብ ፈተና ዓለም እናነበርና ከለና ከመይ ኢልና እሙናት ክንከውን ከም ዝግብኣና፣ ከመይ ኢልና ንእግዚኣብሔር ከነስምሮ ከም ዝግብኣና፣ ባህ ከነብሎ ከም እንኽእል። ካልኣይ ድማ ብድኻምና እውን ናብ ፈተና ክንወድቕ ንኽእል ኢና። ብሰንኪ ናይ ገዛእ ርእስና ተሓቢልና ክንወድቕ ንኽእል ኢና። ሰኣን ምጽላይና ክንወድቕ ይከኣል እዩ። ሰኣን ኣብ ዝግብኣና ቦታ ምህላውና ክንወድቕ ይከኣል እዩ። ፈተና ድማ፣ ካልኣይ ድማ፣ ሰብ ብገዛእ ስምዒት ተሓቢሉ እውን ኣብ ፈተና ይወድቕ እዩ። ከምዚ ከይንኸውን ኢና ከም ኣመንቲ ክንጥንቀቕ ዝግብኣና። ሰኣን ምጽላይና፣ ዲያብሎስ ክንዓጽዎ ዝግብኣና ደገ ሰኣን ምዕጻውና፣ ወይ እውን ኣብ ዘይግብኣና ቦታ ብምህላውና፣ ኣብቲ እግዚኣብሔር ካብቲ ሓሳብ ኣምላኽ ብምውጻእና እውን፣ ሓሳብ ኣምላኽ ሰኣን ምፍላጥ፣ ሰኣን ምምልላስና እውን ኣብ ፈተና ክንኣቱ ንኽእል ኢና። ስለዚ እዚ ነገር እዚ ግን ከነስተውዕለሉ ግብኣና። እንተስ ብድኻምና፣ እንተስ ኣብዛ ውድቕቲ ዓለም ብምህላውና፣ እንተ ስለ ጎይታ ዝመጽእ ፈተና ግን ኣሎ። ስለዚ ዋላ እኳ እንተጸለና፣ ዋላ እኳ ብርቱዓት እንተኾንና ብጎይታ እውን ክብለኩም ኣሕዋተይ፣ ፈተና ክመጻና እዩ። መጽሓፍ ቅዱስ፣ ኢንፋክት፣ ቃል ኣምላክ ትርእይዎ ከለኹም፣ ብዙሕ ክትጽሊ ምስ ጸናሕኻ፣ ኣብ ብዙሕ መንፈሳዊ በረኸት ምስ ጸናሕኻ፣ ዲያብሎስ ሽዑ ሽዑ ይፍትነካ። ትገርመኩም፣ ብፍላይ ምስዚ መጽሓፍ ቅዱስ ነጽንዖ ዘለና፣ ጎይታሲ መንፈስ ቅዱስ ተመሊኡ፣ ተጠሚቑ፣ ብዙሕ ተባሪኹ፣ ሓይሊ ተማሊኡ ክወጽእ ከሎ ብለና ቃል ኣምላኽ። ብኡ ንብኡ መንፈስ ድማ ናብ በረኻ መርሖ ብለና። ዝገርመኩም፣ ክትባረኽ ከለኻ ኣብ ውሽጥኻ ዘሎ ነገር ክፍተን ስለ ዝግብኦ፣ እዚ ተባሪካዮ ዘለኻ ናይ ሓቂ በረኸት ድዩ? እዚ ሎማዓንቲ እልል ትብሎ ነበርካ ሓቀኛ ዕልልታ ድዩ? ኣይኮነን። ሓንሳብ ሓንሳብ መንፈስ ቅዱስ እግዚኣብሔር እውን ክፈልጥ ስለ ዝደሊ ብፈተና ክትሓልፍ ይከኣል እዩ። እዚ እልልታኻ፣ እዚ ጣቕዒትካ፣ እዚ ኣብ ቤት እግዚኣብሔር ትመላለሶ ሓቀኛ ድዩ ኣይሓቀኛን ወይስ ስብሒ እዩ? መኺኹ ድዩ ዝኸይድ ወላስ ካብ ልብኻ ኢኻ ክፍትነካ መንፈስ ቅዱስ እግዚኣብሔር ክፈቅድ ይኽእል እዩ። ክትፍተን ከለኻ ክፈቅድ ግን እግዚኣብሔር ግን ኣይሓድገካን እዩ። እግዚኣብሔር ይመስገን። ኣብ ፈተና ክንህሉ ይከኣል እዩ፣ ነገር ግን እግዚኣብሔር ግን ኣይሓድገናን እዩ። በይንና ኣይሓድገናን እዩ። ክብሪ ንኣምላኽ ይኹን። ብዝኾነ ይኹን ግን ሰብ ኣብ ፈተና ክህሉ ይኽእል እዩ። ሕጂ ኣብ ማእከልና ምናልባት ዝርበሽ ሰብ ክህሉ ይኽእል እዩ። ገለ ነገር ዝርብሾ፣ ብገለ ቴሌፎን ድዩ ሰሚዑ፣ ብደብዳቤ ድዩ፣ ብኹነታት ድዩ፣ በዝን በትን ድዩ፣ ብወረ ድዩ፣ ብቴሌፎን ዝሰምዖ ነገር ዝርብሾ ነገር ዝህሉ ሓው ሓብቲ ክህሉ ይኽእል እዩ። ወይ እውን ካልእ ነገር ዝጨንቆ ሓውን ሓብትን ኩሉ መዓልቲ ፈተና ኮይንዎ፣ ውግእ ኮይንዎ፣ መዓስ እዩ ኣንታ ዓቢ ኸረን ንዓባ ተለዓል ተበሎ እውን ምዕላዓል ከም ዝኣበየ ኮይኑ እናተሰምዖ ዝዋጋእ ሰብ ብዙሕ ኣሎ። መጽሓፍ ቅዱስና ብዛዕባ ፈተና ክዛረብ ከሎ ኣሕዋተይ፣ ኣነ ንስኻትኩምን ፈተና ኣይንፈቱን ኢና። ፈተና ዝፈቱ ሰብ የለን። ኩሉ መዓልቲ ጽቡቕ ክኾነልና፣ ኩሉ ተማሊእልና፣ ጽቡቕ ኮይንና ክንምስክር ጥራይ እዩ ደስ ዝብለና። ያዕቆብ ክጽሕፍ ከሎ ግን እንታይ ኢሉ? ኣሕዋተየ፣ በበይኑ ዓይነት ፈተና እንተበጽሓኩምሲ ንኹሉ ከም ሓጎስ ቁጸርዎ ኢሉ። ዝገርመኩም፣ ፈተና ከም ርዱእ ኮይኑሲ፣ በበይኑ ዓይነት ፈተና እንተበጽሓኩምሲ ከም ሓጎስ ቁጸርዎ። ዝገርመኩም፣ ፈተና ክትሓልፍ ምእንቲ፣ ክትሳገር ምእንቲ፣ ክትጥሕስ ምእንቲ፣ ናብቲ ናይ እግዚኣብሔር ክብሪ ክትኣቱ፣ እቲ ዝመጽኣካ ፈተና እውን፣ ፈተና እንተ ደኣ ሓሊፍካዮ፣ ዝገርመኩም፣ ልክዕ ከምዚ ናይ ቤት ትምህርቲ ፈተና ክትፍተን ከለኻ ጥዑም ኣይኮነን፣ ኣይትድቅስን ኢኻ፣ ትጽንዕ። ነገር ግን ክትወሃብ ከለኻ ግን፣ እቲ ፈተና ግን ንዓመትኡ ምእንቲ ክትሓልፍ፣ ምእንቲ ክትሳገር፣ ምእንቲ ናብ ክብሪ ክትሓልፍ እዩ ዝወሃበካ። እምበኣር ኣሕዋተየ፣ ፈተና ኣብ ዓለም ከለና ኣለና። ብፈተና ዝሓልፍ ሰብ ሎማዓንቲ ኣብ ማእኸልና እንተሎ ኮይኑ፣ ዝገርመኩም፣ ፈተና ዘሐጉስ ኣይኮነን። ናይዛ ዓዲ ናይ ቀደም ፕራይም ሚኒስተር ዝነበረ ዊንስተን ቸርችል ዝበሃል እንታይ ኢሉ ምስለኩም? ሓቁ ኸኣ እዩ። ወላ ኣብ ቢዝነስ እውን ከምኡ ዝበሃል ኣዘራርባ ኣሎ። ዝገርመኩም፣ ነጋዳይ እንተ ደኣ ኮይንካ ሓደ ኣዘራርባ ኣሎ። ኣብ ኩሉ ፈተና ወይ ድማ ጸበባ ዕድል ኣሎ ኢሉ፣ ወይ ተስፋ ኣሎ ኢሉ። ወይ ድማ in every difficulties there is an opportunity ዝበሃል ዘረባ ማለት እዩ። ኣብ ዝኾነ ይኹን ጸበባ ኣብኡ ሰናይ ነገር ኣሎ። ቅድሚኡ መጽሓፍ ቅዱስና ኢልዎ እዩ፣ ኣነ ዝሓስበልኩም ሓሳብ ሓሳብ ሰናይ እዩ፣ ሓሳብ ክፉእ ኣይኮነን ኢልዎ ንኤርምያስ። ኣብቲ ጸበባ ገና ደቂ እስራኤል ንባቢሎን ንኽኸዱ እግዚኣብሔር ብኡ ክትሓልፉ ከለኹምሲ ሰናይ ነገር ኣሎ ኢልዎ። ኣሕዋተይ፣ እንታይ ክብለኩም ደልየ፣ ኣብ ፈተና ዝመስል ነገር ተለኹም ሎማዓንቲ፣ ኣብዚ ፈተና ዝመስል ነገር እግዚኣብሔር ካብኡ ጽቡቕ ነገር ከውጽእ ይኽእል እዩ። ካብ በላዒ ብልዒ ዘውጽእ፣ ካብ ኣንበሳ መዓር ዘውጽእ ኣምላኽ ኣለና ኣሕዋተይ። ስለዚ እምበኣር ፈተና ንሓልፍ ከለና ክጸበና ከሎ ዓለም ኣኺልዋ ኢልና ተስፋ ኣይንቑረጽ። ብዘየገድስ ምናልባት ፈተና ብርቱዕ ዝኸውን ተስፋ ዝመስል ነገር ጩራ ምስ ንስእን እዩ። ንመን ከም ንሓቶ ዝረድኣና ሰብ ምስ ንስእን፣ ተስፋ ዝበሃል ክዕጾ ከሎ ብርቱዕ ፈተና ይኸውን ኣሕዋተይ። ነገር ግን ሓደ ነገር ፍለጡ ኣሕዋተይ፣ ኣብ ኩሉ ፈተና እግዚኣብሔር መውጽኢ ገይሩ ኣሎ፣ ዕድል ገይሩ ኣሎ። ኣብኡሲ እግዚኣብሔር ሰናይ ነገር ኣለዎ። ስለዚ እምበኣር ተዓጊስና፣ ከም ሰብ ፊላደልፊያ ተዓጊስና ንቓል ኣምላክ ክንሕልዎ፣ ወይ ድማ ከም ሰብ ፊላደልፊያ ንቓል ኣምላኽ ንጎይታ ክንእመኖ እግዚኣብሔር ይደልየና። ብፈተና ክንሓልፍ ከለና ንኣምላኽ ክንእመኖ ይግብኣና። ኢንፋክት፣ ፍልልይና እምበኣር ቅዱሳን፣ ኣብዚ ጉባኤ ዘለና ብምሉእና ፈተና፣ በብዓይነቱ ፈተና ይበጽሓና እዩ። እንሓልፎ ንገሌና ብዓይነት፣ ንገሌና በዚ፣ ንገሌና በቲ ፈተና ንሓልፍ ኢና። ፍልልይ ኣበይ ከም ዘሎ ሎማዓንቲ ክርእየኩም እየ። ፍልልይና ግብረ መልስና እዩ። ክርስትያን ፈተና ምስ በጽሖ ገሊኡ ዝገብሮ ወይ ከዓ ዝዛረቦ ኣሎ፣ ገሊኡ ከዓ ናይ ገዛእ ርእሱ ዝገብሮ ኣሎ። ስለዚ እምበኣር ናይ ክርስትያን ፈተና ክበጽሓካ ከሎ ፈተና ግቡእ እዩ በጺሕካ። ፍሉይ ስለ ዝኾንካ ኣይኮንካን፣ ነገር ግን ከም ዝበልኩኹም ኣብዛ ዝወደቐት ዓለም ስለ ዘለኻ፣ ዲያብሎስ ስለ ዘሎ፣ ምናልባት እግዚኣብሔር ከሳግረካ ስለ ዝደለየ ክኸውን ይኽእል እዩ። ነገር ግን ናይ ፈተና ናይ ጸበባ ግብረ መልስኻ ግን እንታይ እዩ? ዝገርመኩም ኣብ መጽሓፍ ቅዱስና ገለ ገለ ዓይነት ሰባት፣ ሒደት ሰባት ክወስድ እየ እሞ ንዕኦም ከም ኣብነት ገይረ ንዓይን ንዓኻትኩምን ንትምህርትና ክኾኑና እዮም። ካብኣቶም ሓደ መጀመርታ እንወስዳ ሓፍትና ወይ ከዓ ኣዴና ንበላ ናእሚ እትበሃል ሰበይቲ እያ። ናእሚ ካብ ቤትልሔም ተንሲኣ ምስ ከደት ንስደት፣ ጥሜት ኮይኑ ንስደት ከይዳ፣ ሰብኣያን ክልተ ደቃን ሒዛ ስደት ምስ ከደት፣ ን10 ዓመት ዝኣክል ኣብ ስደት ምስ ጸንሐት፣ ኣብቲ 10 ዓመት ዝኣክል ሰብኣያን ክልተ ደቃን ሞይቶማ። ደሓር ኣብ ዓዳ እንጌራ ኣሎ ምስ ሰምዐት ክትምለስ ከላ ጥራያ ኮይና፣ መበለት ኮይና፣ ውላድ የብላ፣ ሰብኣይ የብላ፣ ብጣዕሚ ሓዚና ክትምለስ ከላ፣ ዝገርመኩም ልባ ጉህዩ። ንናእሚ ሕጂ ወላ ክተጸናንዓ እንተፈተንካ ከማን እንታይ ኢኻ ክትብላ? ኣብኡ እንድሕር ርኢኹሞ፣ ሩት ባዕላ ምሳኺ ክኸይድ እየ፣ ኣይፍለየክን እየ ምስ በለታ፣ ናእሚ ተስፋ ቆሪጻ እያ። ናእሚ ዝረኣያ ነገር ጸልማት እዩ። ንቁሩብ ግዜ ክቕመጥ እየ፣ ክመውት እየ፣ ታሪኽ ተወዲኣ እያ። ዝገርመኩም፣ ከምቲ ዝበልኩም ዓንተወይ፣ ኣብ ኩሉ ዲፊካልቲ ኦፖርቹኒቲ ኣሎ። ዝገርመኩም፣ ኣብ ጸልማት ዝመስል እግዚኣብሔር ኣብኡ ክፍቲ ነገር ኣለዎ። ስለዚ ዝገርመኩም፣ ናእሚ ጸልሚትኒ እዩ፣ ኣነስ ብሕጂ ቆልዓ ወሊደ ኣዕብየስ ንዓኺ ዶ ከብጽሓልኪ እየ፣ በጃኺ ተመለሲ ምስ በለታ፣ ንሳ ግን ምስ ኣበየታ፣ ደሓር ናብታ ዓዲ ምስ ተመልሰት ገጻ ተበላሽዩ፣ ዘይመልክዓ ሒዛ፣ ኮምፕሊትሊ ብምረትን ብቃንዛን ብሓዘንን ኮምፕሊትሊ ተቐያይራ ምስ ረኣያ፣ እዚኣስ ናእሚ ድያ ምስ በላ ይብለና መጽሓፍ ቅዱስ። ንሳ ግን እማ እቲ ኩሉ ዝኽእል ብዙሕ ኣምሪሩኒ እሞ ማራ ደኣ በላን እምበር ናእምስ ኣይትበላን ኢላተን። ዝገርመኩም፣ ከምኡ ገጢምኩም ዘሎ ሓንሳብ ሓንሳብ ብልብኹም ሰባት ሕጉሳት ይብልኹም፣ ሰባት ጽቡቕ ኣሎ እናበልኹም፣ ብውሽጥኹም ግን ብዙሕ ክትሓልፉ ይከኣል እዩ። ሎሚ ኣብ ማእከልና ክዳን ተኸዲኑ ሓዊ ኮነ ሓብቲ ጽቡቕ ክመስል ይኽእል እዩ፣ ብውሽጢ ግን ኣይረኣይንን እምበር ኣነ ዝሓልፎ ትብል ተለኻ ኮይንካ፣ እግዚኣብሔር ግን ይርእየካ ኣሎ ሓወይ ሓብተይ። ቅዱሳን፣ ምናልባት ናእሚ ቀልጢፋ ዝበለት እንተ ኣሎ ኮይኑ፣ ኣነ ኢላ ክተማርር ከላ እግዚኣብሔር ኣኽፊኡለይ እዩ። ብዙሕ ኣምሪሩኒ፣ መሪሩኒ እሞ ማራ በላኒ፣ መራር በላኒ። ኣነ ሕጉስቲ ኣይኮንኩን። ናእሚ ማለት ሕጉስቲ ማለት እዩ። ኣነ ሕጉስቲ ኣይኮንኩን፣ ኣነ መራር እየ፣ ኣነ ሕዝንቲ እየ፣ ኣነ ጉህይቲ እየ። ሎሚ ገርመኩም፣ እዛ ሰበይቲ እዚኣ ሞት እዩ ናይ ሰብኣያን ናይ ደቃን ገጢምዋ፣ ኩሉ እንትንኣ ብሓደ ኣብ ቀረባ እዋን ከሲራቶም። ስለዚ ድማ ንእግዚኣብሔር ክትነቕፎ ከላ፣ ንኣምላኽ፣ ከም ዝበልኩም ዓንተወይ፣ ብፈተና ንሓልፍ ኢና፣ ነገር ግን ፍልልይና ግብረ መልስና እዩ። ከም ዝረኣናዮ ዓንተወይ፣ ሰብ ፊላደልፊያ ብብዙሕ መከራ እዮም ሓሊፎም፣ ሪል መከራ እዮም ሓሊፎም። ኣብቲ መከራ ግን ንሱ እሙን እዩ፣ ንሱ ሓቀኛ እዩ፣ ንሱ ክበጽሓና እዩ፣ ንሱ ሰናይ እዩ፣ ንሱ ፍቕሪ እዩ ኢሎም ብትዕግስቲ እዩ ተጸብዮም። ሎሚ ቅዱሳን፣ ብፈተና ክትሓልፉ ትኽእሉ ኢኹም፣ ብመከራ ዝመስል ኣሕዋት ዝሓልፉ እውን ክትርእዩ ትኽእሉ ኢኹም። ፍልልይና እምበኣር ግብረ መልስና እዩ። ገሊኦም ኣሕዋትና ምናልባት ሓንሳብ ሓንሳብ ምስ ጎይታ ምስ ኮረና፣ ምስ ጎይታ ዝኹርዩ ኣሕዋት ኣለዉ። ኮሪኹም ትፈልጡ ዶ ምስ ጎይታ? ደሓር ካብ ቤት ኣምላኽ ግብ ትብሉ። ምኽንያቱ እሞ ኸዓ እሞ ክገልግሎ ኸዓ ንብል ብልብና እኳ ኢና። ናእሚ ማራ ኢልና ሽምና ዝቐየርና እኳ ኢና። ሽዑ ካብ ኣገልግሎት ጠጠው ንብል። ኣነ ሎማዓንቲ ንጎይታ ኸዓ እሞ፣ ምኽንያቱ ባእስና ምስ ሰብ ኣይኮነን። ሰብ ክዛረበና ከሎ ደሓን ደሓን፣ ምኽንያቱ ማራ በሉኒ፣ ብኣፍና ንዛረብ እምበር ናእሚ ኣይትበላኒ፣ ማራ በላኒ፣ ውሽጠይ ከፊእኒ ዝሓልፎ ዘለኹ እግዚኣብሔር ኣምሪሩኒ ንብሎ እዋን ኣሎ ኣሕዋተይ። ንሳ ባዕላ ክትዛረብ ከላ ኣነ መሊኤ ኸድኩ፣ እግዚኣብሔር ከኣ ጥራየይ መሊስኒ። እግዚኣብሔር ካብ መስከረለይ፣ እቲ ኩሉ ዝኽእል ድማ ካብ ኣኽፍኣለይ፣ ስለምንታይ ናእሚ ትብላኒ ኣለኽን በለተን ይብለና መጽሓፍ ቅዱስ። እግዚኣብሔር ኣኽፊእለይ፣ በቃ ኩሉ ጸለማኣ ብምሉኡ እግዚኣብሔር እዩ ኣኽፊእለይ፣ እግዚኣብሔር እዩ ኣምሪሩኒ፣ እግዚኣብሔር እዩ ኩሉ ክፉእ ናይ ንእግዚኣብሔር እናማረረት ትነብር። ከምቲ ዝበልኩኹም ሰብ መከራ ይበጽሖ እዩ። ከም ናይ ነኣሚ መከራ ይበጽሖ ሰብ፣ ገሊኡ ዘፍቅሮ ሰብ ይፈቱ፣ ካብዛ ዓለም ይፍለዮ፣ ብሞት ይፍለዮ፣ ዝተፈላለየ መከራ ይመጾ። ግብረ መልስና ግን ከመይ ኣሎ እዩ እቲ ሕቶ ኣሕዋተይ። ናእሚ ሽመይ ቀይሩለይ ዝበለት እያ። ኣነ ማራ እየ። ኣብዚ ጸልማት ነገር ክፉእ ጽቡቕ ዝበሃል ነገር የለን። ከምኡ ዓይነት ታሪኽ ኢና ንርኢ። እምበኣር ኣሕዋተይ ሎሚ ብዙሕ መሪር ነገር እትሓልፉ ኣሕዋት ኣሓት ኣለኹም፣ ገለ እውን ብገለ ብሓዘን እንዳሓለፍኩም ተለኹም ኮይንኩም እግዚኣብሔር መጸናንዒ እዩ። እግዚኣብሔር ጻድቕ እዩ። ዳዊትሲ ሓንቲ ቃል ኣላቶ ትገርመኒ። ንዓይ ንስኻስ ብዝበጽሓኒ ዘበለ ኩሉስ ንስኻስ ጻድቕ ኢኻ ኢልዎ። ዝገርመኩም ንሕና ብንሓልፎ እንተሓለፍና እግዚኣብሔር ንጹህ እዩ፣ ጻድቕ እዩ። ስለዚ እምበኣር ኣሕዋተይ እግዚኣብሔር ናእሚ ከም ናይ ናእሚ ዓይነት ናብ እግዚኣብሔር ዘማልሉ ምናልባት ሞት ዝገጠሞም ብመከራ ዝሓልፉ እንተለኹም ኮይንኩም ኣሕዋተይ እግዚኣብሔር ጻድቕ እዩ። ምናልባት ግብረ መልስና ከመይ ጌርና ክነስተኻኽሎ ከም ዝግብኣና ከርእየኩም እየ። እስከ ገለ ካብቲ ቃል ኣምላክ ክንመሃር ኢና። እቲ ካልኣይ ድማ ሓንሳብ ሓንሳብ ክብደት ኣገልግሎት ክኸውን ይኽእል እዩ። ኣብ ቤት ኣምላክ ኮይንና እውን ዝገርመኩም ከነገልግል ከለና ዲያቆን ኮይንና ነገልግል፣ መዘምራን ኮይንና ነገልግል፣ ሽማግለ ኮይንና ነገልግል፣ ኣብዚ ናብቲ ነገልግል እሞ ደሓር ሓንሳብ ሓንሳብ ንኣሕዋትና ምጻር ንስእኖም። የማንካ ትጥምት፣ ኣነ እኮ ንእግዚኣብሔር እየ እምበር ክትብል ትጅምር። ምናልባት እስከ ናይ ሙሴ እስከ ክንርኢ ኢና። ሙሴ እንታይ ከም ዝገበረ እስከ ከርእየኩም እሞ ከነንብብ እሞኒ። ዘኍልቍ ምዕራፍ 11 እየ ከንብብ። ሙሴ ኸኣ ንእግዚኣብሔር በሎ፣ ስለምንታይ ንባርያኻ ክፉእ ገበርካኒ ኢልዎ። ዝገርመኩም ደቂ እስራኤል ከንጸርጽሩ ምስ ጀመሩ፣ ከጉረምርሙ ምስ ጀመሩ፣ ቁጽሪ 1 እንድሕር ከድኩም ምዕራፍ 11 ከጉረምርሙ ጀሚሮም። ግብጺ ዝነበረ ብርጭቕ፣ ግብጺ ዝነበረ ሽጉርቲ እናበሉ ከንጸርጽሩ ከጉረምርሙ ምስ ጀመሩ፣ ዓቐሎም ምስ ጸበበቶም ሙሴ እዚ እንተገበረሎም፣ እዚ እንተፈተኖም፣ ፈጺሞም ምስማዕ ኣብዮሞ። ሙሴ ሽዑ መሪርዎ እንታይ ኢልዎ ንእግዚኣብሔር፣ ንባርያኻ ክፉእ ዝገበርካኒ። ዝገርመኩምሲ እቲ ሙሴ እግዚኣብሔር ዝሃቦ ጽዋዓ ሙሴ ንኣምላኽ እንታይ ይብሎ ኣሎ? ንባርያኻሲ ክፉእ ዝገበርካኒ፣ ጸር ብዘሎ እቲ ህዝቢ ኣብ ርእሰይ ዘንበርካስ ስለምንታይ ኣብ ቅድሜኻ ሞጎስ ዘይረኸብኩ ኢሉ። ብኻልእ ኣዘራርባሲ ስለ ዝጸላእካኒ፣ ኣዚኻ ስለ ዘይተፍቅረኒ፣ ስለ ዝጸላእካኒ፣ እዚ ጽዋዓ እዚ፣ እዚ ኣገልግሎት ሂብካኒ፣ ስለምንታይ ኢኻ ትጸልኣኒ ኢልዎ ንእግዚኣብሔር። እንታይ ገይረካ ኢኻ ትጸልኣኒ? እዚ ዝሃብካኒ ዕዮስ መቕጻዕቲ ድዩ ኢልዎ። ሞግዚት ንዝጠቡ ህፃን ከም እትጸውር ክሳብታ ናብታ ነቦታቶም ዝመሓልካሎም ምድሪ ኣብ ሕቑፍኻ ጽሮም እትብለንስ፣ ነዚ ኩሉ ህዝቢ እዚ ኣነ ዶ ጠኒሰዮ? ኣነ ዶ ኸ ወሊደዮ? ኢልዎ። እንታይ ክብል ደልየ መስለኩም ኣሕዋተይ? ኣብ ቤት እግዚኣብሔር እውን ከለና ክንነብር ከመላ ከም ክርስትያናት፣ ኣብ ገዛና ክኸውን ይኽእል እዩ፣ ኣብ ቤት እግዚኣብሔር ክኸውን ይኽእል እዩ፣ ኣብ ዝናብትን ክኸውን ይኽእል እዩ። ነገር ግን ሓንሳብ ሓንሳብ ነቲ እግዚኣብሔር ዝሃበና ኣገልግሎት ንዕኡ እኳ ከም ጾር ኮይኑ ይስምዓና፣ ክብደት ኮይኑ ይስምዓና። ደሓር የማንካ ትጥምት እሞ ነቲ ሓደ ሓዊ ትጥምቶ፣ እቲ ሓደ ሓዊ ከም ገለ ኸውን፣ ነቲ ሓብቲ እውን ትጥምታ፣ መገላግልትኻ ትጥምቶም፣ መዛምርትኻ ከምኡ ገጢሙኩም ዶ? ገጥመና ኣይኮነን ድዩ? ዝገርመኩም ኣብዚ ኩሉ ክኸውን ከሎ ምስ ጸበበና ምልስ ኢልና እነጉረምርሞ እንተሎ ኮይኑ ምስ እግዚኣብሔር እዩ። ኣንታ እግዚኣብሔር፣ ዋ፣ በጃኻ መምለቑ ግበረለይ። ከመይ ኢልካ ኢኻ እዚ ነገር እዚ ናባይ ኣምጺኻዮ? ንምንታይ ኢኻ ኢሎም። ዝገርመኩም ኣብ ገለ ድሕር ዳ ርኢኹሞ ኣብ ዓለም ኣሽሓት ዝኾኑ ኣገልገልቲ ኣብ ዓመት ቤተ ክርስቲያን ሓዲጎም ይኸዱ። ምስ መረሮም፣ ምስ ረኣይዎ፣ ፈጺሙ ከም ዘይከውን ምስ ተረድኦም፣ ኣሽሓት፣ ኣሽሓት፣ ምናልባት ብፓስተራት ክግመት ከሎ 25,000 ድዮም ገለ ፓስተራትሲ ኣብ ሰሙን ድዮም ገለ ሓዲጎሞ ከዱ። ምኽንያቱ ይርእይዎ፣ የማኖም ጥምቱ፣ ጸጋሞም ጥምቱ፣ ሾታ ይብልዎ ንእግዚኣብሔር፣ ኣንታ እግዚኣብሔር፣ ነዚ ዝሃብካኒ ጸሊእካኒ ዲኻ? ንምንታይ ከ ኣብ ቅድሜኻ ሞጎስ ዘይረኸብኩ ኢሎም ሓዲጎም ዝኸዱ ኣገልገልቲ ብዙሓት እዮም ዝገርመኩም። ቅዱሳን፣ መጽሓፍ ቅዱስና እንድሕር ርኢና ምልስ ኢልና ግን ሙሴ ርኢኹም ኣለኹም ከም ዝበልኩኹም፣ ንምንታይ እየ ኣብ ቅድሜኻ ድየ ሞጎስ ዘይረኸብኩ ኮይነ ኢሉ ጉህዩ ተጎዲኡ። ሓንሳብ ሓንሳብ ኣብ ቤት እግዚኣብሔር ቅዱሳን ብኣሕዋት ብኣሓት በዚ በቲ ዝጉድኡ ኣለዉ። ዝገርመኩም ንጉዳእ እሞ ምስ ርእስና ንበኣስ፣ ምናልባት እውን ከምዚ ናይ ሙሴ እውን ንእግዚኣብሔር ክንነቕፎ እውን ይከኣል እዩ። ነገር ግን ሙሴ ሓደ ቃልሲ ኣብ ውሽጠ ይመጽእ ነይሩ። ሙሴ ሲ ኣብ ቅድሚኻስ ሞጎስ ስለ ዘይረኸብኩ ዲኻ እዚ ሂብካኒ ኢልዎ። ግን ጥላ ኣቢልና ክንሪኦ ከለና ብዛዕባ እዮም ብዛዕባኹም ክዛረብ ኣሕዋተይ። ንግስቲ ሳባ ናብ ሰለሙን ከይዳ ክትበጽሖ ከላ ከምዚ ኢላቶ፣ እዞም ኣብ ቅድሜኻ ዘገልግሉኻ ለይትን መዓልትን ድማ ንጥበብካ ዝሰምዑ ባሮትካስ እንታይ ኢላቶ? ብፁዓን እዮም። ዝገርመኩም ነቶም ኣገልገልቲ ናይ ሰለሙን ሲ በቃ ግደፍዎ፣ እቲ ምግልጋሎም ጥራይ ሲ እዞም ኣብ ቅድሜኻ ዘገልግሉ ለይትን መዓልትን ድማ ጥበብካ ዝሰምዑ ባሮትካ፣ ኣብ ቅድሜኻ ዝቆሙ ባሮትካስ ከመይ ብፁዓን እዮም ኢላቶ፣ ከመይ ተዓዲሎም ኢላቶ። ኣሕዋተይ ክገርመኩም ሙሴ ኣይተረድኦን። ኣብዚ ቃል እዚ ምናልባት መሪርዎ ክኸውን ይኽእል እዩ እምበር ኣብ ቤት እግዚኣብሔር ምግልጋል፣ ኣብ ቤት እግዚኣብሔር ምዝማር፣ ኣብ ቤት እግዚኣብሔር ምጽላይ፣ ኣብ ቤት እግዚኣብሔር እዝን እትን ምግባር እግዚኣብሔር ምሕረት ገብረልካ ከሎ ጥራይ እዩ። ዝገርመኩም ካብ ሰለሙን ዝዓቢ ኢየሱስ ክርስቶስ ሎሚ ጸዊዕና ከነጉረምርም ኣይግባኣናን እዩ ማለት። ዝገርመኩም ካብ ሰለሙን ኣዝዩ ኣዝዩ ዝዓቢ ኢየሱስ ክርስቶስ ሞት ስዒሩ ኣብ ሰማያት ኣብ የማን ኣምላኽ ዝተቐመጠ ኣምላኽ ብዛዕባኡ ተንዛረብ እንታይ ምበሉ መስለካ መላእኽቱ? ኣብ ቅድሜኻ ደው ኢሎም ዘገልግሉኻ ለይትን መዓልትን ድማ ድምፅኻ ዝሰምዑ ዘምልኹኻ ህዝብስ ክንደይ ብፁዓን እዮም እዩ ዘብል ኣሕዋተይ። ብዛዕባ ምግልጋልና እምበር ኣሕዋተይ ከነጉረምርም ኣይግባኣናን። ምስ ኣሕዋትና ምስ ኣሓትና ብዝገጥም ምናልባት ንኣሽቱ ነገራት ዝመስል ነገር ኪንኡ ክንሓልፍ ኣለና። እንታይ እዩ ኮይኑ ሓወይ፣ እንታይ ኢኻ ሓብተይ፣ እዚ ዶ ኮይኑ ተደዊሉ ዶ ብዘየገድስ ክርስትና ዓብዪ ስእሊ ኣለዎ። እሱ ድማ ኢየሱስ እዩ ኣሕዋተይ። ኣብ ታሕቲ እንታይ ኢሉ ምስልኩም ሙሴ ክዛረብ ከሎ ባዕሉ ከምዚ ትገብረኒ ካ ኮንካስ ነቲ መከራይ ከይርኢ ኣብ ቅድሜኻ ሞጎስ እንተ ደኣ ረኺበስ ብሓደ ኣፊቱ ቅተለኒ ኢልዎ። ከቢድዎ ኣዝዩ ምስ ከበዶ ሲ ከምዚ እንድሕር ኮይኑ ሲ በጃኻ ቅተለኒ፣ ውሰደኒ፣ ብሞት ውሰደኒ ኢሉ ክምነ ከሎ ክሳብ ምጉርምራም ናቶም ህዝቢ ኣጨኒቕዎስ ሞት ክምነ ከሎ ንርኢ። ኣሕዋተይ እንታይ ክብል ደልየ? ሕጂ እውን ፈተና ዘይመጽእ ከይመስለኩም። ኣብ ቤት እግዚኣብሔር ከነገልግል ከለና ከይተረዳእና ኣሕዋት እዚኣ ክዕንቅፉና ክኽእሉ፣ እዚኣ ክንዕንቅፎም ንኽእል ብዘየገድስ፣ ነገር ግን ኣነን ንስኻትኩምን ግብረ መልስና እዩ ፍልልይ ዘለዎ። ወይ ከም ናእሚ ክንከውን ንኽእል ኢና። ናእሚ ሽዑ ሽዑ ክትምለስ ከላ ተመሊሳ ማራ በላኒ ኢላ ሽማ ዝቐየረት እያ። ወይ እውን ከም ሙሴ ኣዚና ከፊእና ስለምንታይ ከ ኣብ ቅድሜኻ ሞጎስ ዘይረኸብኩ? ከምኡ እንድሕር ኮይኑስ ቅተለኒ ክንብሎ ከኣሊ መከራ ምስ ጸበበና ኩሉ ጸልሚቱ ምስ ረኣናዮ ከነጉረምርም ይከኣል እዩ። ስለዚ ኣሕዋተይ እምበኣር ካልእ ዓይነት ፈተና እውን ኣሎ ማለት እዩ። ስለዚ ኣብ መጽሓፍ ቅዱስና ከምዚኦም ዓይነት ፈተናታት ርኢና ኣለና። ካልእ ዓይነት ክሳራት ድማ ክርኢ እስከ ካብ መጽሓፍ ቅዱስ ከይደ ድማ ክርኢ እየ። እሺ፣ ክብሪ ንኣምላኽ ይኹን። ብድሕሪኡ ምናልባት ክሳራ ኣብ ስራሕ ክኸውን ይኽእል፣ ኣብ ንግዲ ክኸውን ይኽእል፣ መኪና ክትከውን ትኽእል፣ መኪና ገለ ትኸውን፣ ብገለ ንሓልፍ፣ ወይ እውን ኣብ ንግዲ ክኸውን ይኽእል፣ ኣብ ትምህርቲ ክኸውን ይኽእል እዩ፣ ኣብ ስራሕ ክኸውን ይኽእል እዩ። ክሳራ ክገጥመና ከሎ ኣብ ቤተሰብ ክኸውን ይኽእል እዩ። ብዙሕ ፈተና ክንሓልፍ ከለና ዕንወት ክመጽእ ከሎ ዝገጥመና ፈተና ኣሎ። መጽሓፍ ቅዱስ ኢዮብ ዝበሃል ናይ ኣምላኽ ሰብ ዲያብሎስ ምንም ዘይተረኽቦ ክነሱ፣ ፍጹም ክነሱ፣ ዲያብሎስ ንዕኡን ንቤቱን ከጽንቶም ምስ ወሰነ፣ እግዚኣብሔር ድማ ብኡ ክሓልፍ ምስ ፈቐደሉ፣ ባዕሉ ክዛረብ ከሎ ከምዚ ኢልዎ፣ ግናኸ ሕጂ እዚ ኩሉ ሃብታም ስለ ዝኾነ ንስኻ ቀጺርካዮ ኣለኻ፣ ኩሉ እንትንኡ ባሪኽካዮ ኣለኻ፣ ስለዚ ድማ እዩ ዘይክሕደካ ዘሎ ኢሉ ምስ ከሰሶ፣ እግዚኣብሔር ድማ እንታይ ኢልዎ? እስኪ ኢዮብ ብሓቂ እዩ ዘምልኸኒ፣ ብሓቂ እዩ ኣብ ቅድመይ ዝቐውም፣ ግን ክትፍትኖ ትኽእል ኢኻ ኢሉ ምስ ፈቐደሉ፣ ግናኸ ኣብታ ገጽካ እንተ ዘይክሒዱካስ ኢድካ ዘርግሕ እሞ ንኹሉ ጥሪቱ ሃሰስ ኣይትብሎን ኢሉ መለሰሉ። ዝገርመኩም ዲያብሎስ ንጥሪቱ መጺእዎ ማለት እዩ። ንጥሪቱ ብደቁ ብኹሉ ክሳራ ብሓደ መዓልቲ ክዓኑ ከሎ ንሪኦ ቤቱ። ኢዮብ ፈተና መጺእዎ። ኢዮብ ዓሪፉ ተወሰነ እዋን እናነበረ ከሎ፣ ሕጂ ግን ብንብረቱ፣ ብቤቱ፣ ብንግዱ፣ ብምሉኡ ብሓደ መዓልቲ ዓንዩ ድኻ ሰብኣይ ኮይኑ። ደሓር መጽሓፍ ቅዱስ እንታይ ይብለና? ሰበይቱ መጺኣ ክትከሶ ከላ፣ ሰበይቱ መጺኣ "ክሓዶ እሞ ሙት" ክትብሎ ከላ፣ ዝገርመኩም ናይ ኢዮብን ናይዞም ዝበልናዮም ናይ ነኣምን ፍልልይ ዘለዎ ሙሴ፣ ኢዮብ እውን ብዙሕ ደቁ ሞይቶሞ፣ ንብረቱ ኩሉ ጠፊኡ፣ ጥራዩ ተሪፉ። ኣብዚ ኩሉ ግን ኢዮብ ይብለና ቃል ኣምላኽ፣ ሽመይ ቀይሩለይ ኣይበለን። ንእግዚኣብሔር ከማርር ከሎ፣ ኣብ ኣምላኽ ክፉእ ክዛረብ ከሎ ኣይንርእየና። እንታይ ኢሉ? እግዚኣብሔር ወሰደ፣ እግዚኣብሔር ሃበ፣ እግዚኣብሔር ወሰደ፣ ስም እግዚኣብሔር ይባረኽ ኢሉ ናብ እግዚኣብሔር ሰገደ ብለና። ዝገርመኩም ንኩሎም ፈተና ይበጽሖም ነይሩ፣ ፍልልይ ግን ግብረ መልሶም እዩ። ቅዱሳን፣ ሎሚ እውን ነፍሲ ወከፍና ክንሓልፍ ከለና፣ ብዝተፈላለየ ማዕበል ክንሓልፍ ከለና ግብረ መልስና እዩ። እንታይ ዓይነት ግብረ መልሲ ንህብ? ፈተና ይበጽሓና እሞ፣ በዚ ድዩ በቲ ፈተና ይበጽሓና እሞ፣ ግብረ መልስና እንታይ እዩ? ዓቕልና ጸቢብና ንእግዚኣብሔር ዲና ነማርሮ? ንሰባት ዲና፣ ኣሕዋትና ዲና ንበኣሶም? ወይ ንርእስና ዲና ንጸልእ? ሎሚ እምበኣር ኣሕዋተይ ግብረ መልስና ንፈትሾ። እስኪ ኣብኡ ንእሽተይ ክርኢ ብዛዕባ ክሳራ ከመምጻኹ፣ ብዛዕባ ኣብርሃም ሓደ መዓልቲ ኣብርሃም ድማ ከምዚ ኮይኑ። ኣብርሃም ድማ እግዚኣብሔር ጸዊዕዎ ምስ ወፀ፣ እግዚኣብሔር ጸዊዕዎ ንዓ ናብቲ ዝብለካ ኣቢልካ ውፃእ ምስ በሎ፣ ኣብቲ ዝወሰዶ ምስ ከደ፣ ደሓር ኣብቲ ዝኸዶ ምስ ከደ ኣብኡ ጥሜት ኮነ ብለና። እግዚኣብሔር መሪሕዎ ኣውፂእዎ ክነሱሲ ኣብቲ ዝኸዶ ቦታ ከዓ ጥሜት ኮይኑ። ከመይ የግርም! ሕጂ ኣብርሃም ጥሜት ምስ ኮነ ንእግዚኣብሔር ኣይኮነን ነቒፍዎ፣ ደሓን ንግዜ ኢሉ ንግብፂ ምስ ከደ፣ ኣብ ግብፂ ምስ ኣተወ ድማ እቶም ሽማምቲ ግብፂ ንሳራ ምስ ረኣይዋ፣ ጽብቕቲ ኮይና ምስ ረኣይዋ፣ ሰይቲ ፈርዖን ክትከውን ወሲዶማ። እታ ቃል ከም እቶም ሽማምቲ ፈርዖን ድማ ረኣይዋ፣ ኣብ ቅድሚ ፈርዖን ከዓ ነኣድዋ፣ ነታ ሰበይቲ እውን ናብ ቤት ፈርዖን ወሰድዋ። ዝገርመኩም ሲ እግዚኣብሔር ጸዊዕካ ኣውፂእካ፣ ንዓ ናብቲ ዘርእየካ ኣቢልካ ውፃእ ኢሉ ኣውፂእካ፣ ደሓር ድማ ተኣዚዝካ ምስ ከድካ ኣብኡ ጥሜት ኮይኑ፣ ብድሕሪኡ ካብ ጥሜት ክትሃድም ኢልካ ኣብ ካልእ ዓዲ ምስ ከድካ ከዓ ሰበይትኻ ክወስዱልካ ከለዉ ረኣይዎ። ሕጂ ምናልባት ብዛዕባ ኣብርሃም ተጻሕፈ ነገር የለን። ነገር ግን እንታይ ክሓስብ ምኽኣለ መስለኩም? ኣንታ እግዚኣብሔር ጸዊዕካኒ፣ ባዕልኻ ጸዊዕካኒ ኣውፂኻኒ፣ ደሓር ድማ ከይደ ኣብቲ ዝኸድክዎ ምስ ከድኩ ድማ ጥሜት ኮይኑ፣ ካብ ጥሜት ክሃድም ኢለ ዝመጻኹ ድማ ኣብዚ ድማ ሰበይተይ ፈርዖን ወሲድዋ። ክሳብ ክንደይ ክሓዝን ምኽኣለ፣ ክሳብ ክንደይ ምስ እግዚኣብሔር ክበኣስ ምኽኣለ። ኣሕዋተይ እምበኣር ምናልባት ኣብ ህይወት እውን ክሳራ ይመጽእ እዩ። ብስራሕ ሰብ ይኸስር። ስራሕ ንነዊሕ እዋን ዝሰራሕካሉ ግዜ ስራሕካ ምናልባት ከምቲ ዝግብኦ ከይከይድ ይኽእል። ምናልባት በዝን በትን ከይሰልጠካ ይኽእል። ነገራት ይዕጸወካ፣ ተዓጸወካ ኮይኑ ይስምዓካ። ብዙሕ ክሳራ ክትሓልፍ ከለኻ፣ ዕንወት ዝመስል ነገር ጠፊእኒ ክትብል ከለኻ ግብረ መልስኻ እንታይ እዩ? ቅዱሳን፣ ክሳብ ሎማዓንቲ ከምኡ ኣሎ። ጽባሕ ፈተና ኣብዚ ምድሪ ከለና ፈተና ኣሎ ኣሕዋተይ። እዚኣ ጋራንቲ ግበሩ። ኣብ ምድሪ ከለኹም ኢሉ ጎይታ ባዕሉ፣ ኣብ ዓለም ከለኹም ጸበባ ኣለኩም። ጸበባ ክመጽእ እዩ፣ ፈተና ንሓልፍ ኢና። ግብረ መልስኻ ግን እንታይ እዩ ዘሎ ኣሕዋተይ? ንፈተና ብምንታይ ኢኻ ትገጥሞ? ዓቕልኻ ክጸበካ ከሎ፣ ክትሓርቕ ከለኻ፣ ክትጉህ ከለኻ፣ ክሳብ መጨረሻ ውሽጥኻ በቃ ኣዚኻ ሄልፕለስ ክስምዓካ ከሎ እንታይ ኢኻ ትገብር? እንታይ ኢኻ ትዛረብ? እንታይ ኢኻ ግብረ መልስኻ? ሓወይ ሓብተይ እምበኣር ክንሓልፍ ከኣሊ ሕጂ እውን ሓሊፍና እውን እንተኾይንና፣ ብሕጂ እውን ክንሓልፍ እንተኾይንና፣ እግዚኣብሔር ሎሚ ምሸት ዝዛረበና ዘሎ ግብረ መልስና ከነዕርዮ። መጽሓፍ ቅዱሳዊ ዝኾነ ከም ሰብ ፊላደልፊያ ብትዕግስቲ ንእምነት ንቓሉ ሓሊና፣ ንሱ ይኽእል እዩ፣ ተስፋይ ንሱ እዩ፣ ንሱ ኣይሓደገንን፣ ንሱ ክበጽሓኒ እዩ እናበልና ቃልና ሓንቲ እኳ ቃል ሕማቕ ከየውጻና ከም ኢዮብ ንእግዚኣብሔር እሙናት ኮይንና ክንሓልፍ፣ ኣብ ፈተና እውን እሙናት ክንከውን እዩ እግዚኣብሔር ዝደሊ። ኣብ በረኽቲ ጥራይ ዘይኮነስ ኣብ ዓሞቕቲ፣ ኣብ ስንጭሮ፣ ኣብቲ መርፍእ ዘለዎ፣ ኣብቲ እሾኽ ዘለዎ ቦታ ኣብኡ ንጎይታ እሙናት ክንከውን እግዚኣብሔር ደሊ። እምበኣር ካልእ ምናልባት ኣብ ህይወትና ገለ ኣብነት፣ ሓደ ክልተ ኣብነት ወሲኸ ናብቲ መጠርነፊየይ ክኸይድ እየ። ፍርሂ ክኸውን ይኽእል እዩ። ሕሉፍ ፈተና ዝሰዓቦ ፍርሂ ክኸውን ይኽእል እዩ። ሓንሳብ ሓንሳብ ኣብዚ ውሽጥና ብሰንኪ ዝበጽሓና ወይ ድማ ኣጋይሽ እውን ኣለዉ ኣሕዋትና ኣብዚ ማእኸልና። ቀደም ደብዳቤ ካብ ሆም ኦፊስ ትመጽእ ከላ ብኡ ሓሊፍና ኢና መብዛሕትና ንኸውን። ከተንብባ ከለኻ እንታይ እያ ኢልካ ክሳብ ክንደይ ከም ትፈርህ። ምስ ኣንበብካያ ድማ ምናልባት ተነጺግካ ኣለኻ፣ ካብ ገዛ ውጻእ ከምዚ ዝብል ብዙሕ ዘፍርህ መንግስቲ ሕጊ ቀይሩ ከምዚ ኮይኑ እናሰማዕና መዓልቲ መዓልቲ ክሳብ ክንደይ ከም ዝጭነቕ ኣሕዋተይ። ብኡ ተዘይሓለፍና ካልእ ዓይነት ፈተና ኣለና። ነገር ግን ኣብነት እየ ዝዛረብ ዘለኹ። በዝን በትን ብዛዕባ ገለ ትሓስብ ከለኻ፣ ብዛዕባ መገዲ፣ ብዛዕባ መንበሪ፣ ብዛዕባ ስራሕ፣ ብዛዕባ ኩሉ ሰብ ዝሓልፎ ፍርሂ ኣለዎ። ኩሉ ሰብ ጽቡቕ ከሎ በይንኻ ኣብ ውሽጥኻ ፍራህ ፍራህ ይብለካ። ፍርሃት ፍርሃት ይስምዓካ። ገለ ዝጎደለካ ኮይኑ ይስምዓካ። ኣብ ካልኣይ ቆሮንጦስ ሓደ ክፍሊ ኣሎ፣ ንዑ ከም በልኩም ጳውሎስ እንታይ ከም ዝበለ ምዕራፍ 1 8ን 9ን፣ ኣሕዋተይ ብዛዕባ ኣብ ኤስያ ዝረኸበና ጸበባ ህይወትና እኳ ክሳዕ እንቐብጽ ሓለፋ ዓቕምና እምብዛ ከም ዝኸበደና ኢሉ። ዝገርመኩም ሓንሳብ ሓንሳብ ሓለፋ ዓቕምና እምብዛ ዝኸብደና ክንሓብኣልኩም ኣይንፈቱን ኢና ኢሉ። ዝገርመኩም ጳውሎስ ዝኣክል ናይ ኣምላኽ ሰብ ሓለፋ ዓቕምና ጸበባ ዝረኸበና ህይወትና ክሳዕ እንቐብጽ ኢሉ። ሎሚ ኣሕዋተይ ሓንሳብ ሓንሳብ ብዙሕ ኣለዉ ኣሕዋትና፣ ፈቐዱ ኣለዉ ኣሕዋትና ኣብ ባሕሪ፣ ኣብ ምድረ በዳ፣ ኣብ ዝተፈላለየ ሃገራት ኮይኖም ሓለፋ ዓቕሞም ዝሓልፉ ኣሕዋትና እውን ኣለዉ። ከማና ብጎይታ ዝጸውዑ ንሳቶም እንታይ እዩ ግብሪ መልሶም ኣሕዋት? ኣብዚኦም እምበኣር ንጎይታ ብዘየገድስ ንሕና ከዓ ካልእ ዓይነት ፈተና ኣለና። ሓለፋ ዓቕምን እምብዛ ከም ዝኸብድ ክንሓብኣልኩም ኣብቲ ንምዉታት ዘተንስእ ኣምላኽ እምበር ኣብ ገዛእ ርእስና ምእንቲ ከይንውከልሲ ሞት ከም እተፈርደና ኣብ ውሽጥና ይስምዓና ነይሩ። ዝገርመኩም ጳውሎስ እንታይ ይስምዖ ነይሩ ምስለኩም? ክትመውት ኢኻ፣ ክትመውት ኢኻ፣ ሰዓት ኣኺላ፣ እዛ ሞት ግዜ በጺሓ፣ ኣብዚኣ እያ እናበለ ፍርሃቱ ናይ ሞት ፍርሂ እዩ ፈሪሁ። ሎሚ ከምኡ ፍርሃት ዝሓልፉ ሓንሳብ ሓንሳብ ኣብ ውሽጥና ፍርሂ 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 ፍርሂ፣ ኩሉ ነገር ደሓን ከሎ ብፍርሂ ክንሓልፍ ይከኣል እዩ ኣሕዋተይ። ፍርሂ፣ ኩሉ ነገር ደሓን ከሎ ምስ ሰብ ክንዛረብ ከለና ደሓን ንመስል፣ ኣብ ውሽጥና ግን ፍርሃት ክህልወና ይከኣል እዩ። ግብረ መልስና ግን እንታይ እዩ? ክንፈርህ ከለና እቲ ዝሓለፍናዮ ጸበባ ድዩ መከራ ድዩ ገለ ድዩ ብሰንኩ ወይ ድማ ሕጂ እውን ንሓልፎ ዘለና መከራ ኣብ ውሽጥና ፍርሃት እናፈጠረ እምበር ዶ ክኸውን እዩ? እምበር ዶ ክሓልፍ እዩ? እምበር ዶ ክመጽእ እዩ? ጽባሕ እንታይ ክኸውን እየ? እንታይ ክሰርሕ እየ? ናበይ ክኸይድ እየ? ኣበይ ክመሃር እየ? መን ከብልዓኒ እዩ? እንታይ ክገብሮም እየ ደቀይ? ናበይ ክወስዶም እየ? ዝገርመኩም ኣብ ውሽጥና እናሓልፎ ከቢድ ነገር ኣሎ። ሎሚ እምበኣር ፍርሃት ክስምዓና ከሎ ገርመኩም ፍርሃት ሰብ ዝተፈላለየ ዓይነት ፍርሃት ኣለዎ። መብዛሕትኡ ሰብ ዝተፈላለየ ዓይነት ደኣ ይፈላለ እምበር ንገሌና ከምዚ ንገሌና ከምቲ ፍርሃት ንሓልፍ። ግብረ መልስና ግን እንታይ እዩ? ጽባሕ እንታይ ክኸውን እየ? ደቀይ እንታይ ክገብሮም እየ? እንታይ ከብልዖም እየ? እንታይ ክሰርሕ እየ? ዝተፈላለየ ነገር ንስድራ እንታይ ክገብሮም እየ? በዚ ዝኸዱ ኣለዉ፣ ከምዚ ኣለኹ ኢልና እንፈርሆ ነገር ብዙሕ እዩ ኣሕዋተይ። ግብረ መልስና ግን እንታይ እዩ? ኣብ መጽሓፍ ቅዱስና ኤልሳዕ ዝበሃል፣ ኤልያስ ዝበሃል ነቢ እውን ኢዛቤል ምስ ፈከረትሉ ፈሪሁ ብለና። ብፍርሂ ሃዲሙ ከይዱ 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 ሞት ተመኒ ይብለና። ንሱ ግና ኣብ በረኻ መገዲ መዓልቲ ውዒሉ፣ መገዲ መዓልቲ ክይዱ ውዒሉ ኣብ ትሕቲ ሓንቲ ተኽሊ ዓው መጺኡ ኮፍ በለ። ሞት ተመኒ ድማ፣ "ዎ እግዚኣብሔር፣ ኣነስ ካብ ኣቦታተይ ኣይበልጽን እየ እሞ ሕጂ ይኣኽለኒ፣ ንነፍሰይ ውሰዳ" በለ። ዝገርመኩም ኤልያስ ዝኣክል ኣብ መጽሓፍ ቅዱስና ናይ ኩሎም ነቢያት ምሳሌ እዩ። ገርመኩም ኤልያስ ማለት ናይ ብምሉኦም ነቢያት ምሳሌ እዩ። ዓብዪ ነቢ እዩ። እዚ ነቢ እዚ ግን ምስ ፈረሀ በቃ ኣብ ሓንቲ ገረብ ወዲቑ፣ "ኣንታ እግዚኣብሔር፣ ካብ ኣቦታተይ ኣይበልጽን እየ፣ ውሰደኒ።" ቅዱሳን፣ ምስ ፈራህና ዝስምዓና ነገር ኣሎ። ከም ኤልያስ፣ ኤልያስ ኮነ ሙሴ ኮነ ከም ዝበልኩም፣ ሙሴ ካልእ ጸበባ በጺሕዎ ጨኒቑ፣ ኤልያስ ድማ ብፍርሂ ተወቂዑ። ሎሚ ብፍርሂ ክንውቃዕ ከኣል እዩ። ምስ ፈራህና እንሓስቦ ነገር እንታይ እዩ? ግብረ መልስና እንታይ እዩ? ቋንቋና እንታይ እዩ? ዘረባና እንታይ እዩ? ንኣሕዋትና ከመይ ንዛረቦም? ንኣሓትና ከመይ ንዛረበን? ምስ ወለድና ከመይ ንዛረብ? ምስ ኩሉ ሰብ፣ ብፍላይ ከዓ ምስ እግዚኣብሔር። ኣብ ዓለም ከለና ፈተና ኣለና ኣሕዋተይ። ኣብ ዓለም ጸበባ ኣሎ፣ ኣብ ዓለም መከራ ኣሎ። ግብረ መልስና እዩ ፍልልይ ዘለና። ዝገርሞ ገሌና ከምዚ ንምልስ፣ ገሌና ድማ ከምቲ ንምልስ። ግብረ መልሲ እዩ ፍልልይ ዘለዎ እምበር ኩሉ ሰብ ብጸበባ ይሓልፍ እዩ። ዝገርመኩም እዞም ሃብታማት ዝመስሉ እንሪኦም ኣብ ቴሌቪዥንና ብዛዕባኦም እንሰምዕ ብዙሕ ነገር ዘለዎም፣ ከምኦም ዝጭነቕ ሰብ፣ ከምኦም ዝሓልፍ ፈተና የለን። ዝገርመኩም መብዛሕቶም ብመድሃኒት እዮም ዝድቅሱ። ሕጂ ቅዱሳን ወይ ፍርህ ድዩ ወይ ቃንዛ ድዩ ወይ ሕማም ድዩ፣ ገለ እውን ብሕማም ሕማም ዝዋግኦ ሰብ እውን ኣይሰኣን እዩ። ሎሚ ጎይታ ክፍውሰኒ ኢሉ ይመጽእ እሞ ምናልባት ንጎይታ ተስፋ እናገበረ ዝነብር ኣሎ። ገሊኡ ድማ እቲ ሕማም ጸላኢ በዚ ሕማም እዚ ገይሩ እውን ድማ ከም ዝጨንቆ ሰብ እውን ኣይሰኣኒ ኣሕዋት። ሎሚ እንተ ደኣ ብሕማም ትጭነቁ ኣለኹም ከም እግዚኣብሔር ፈዋሲ እዩ። የዒንትኹም ናብ እግዚኣብሔር ጠምቱ። ሃዋርያ ጳውሎስ ከምዚ ኢሉ፣ ብምኽንያት እቲ ኣዝዩ ብሉጽ ራእይ እምብዛ ምእንቲ ክዕበ ኸኣ ኣብ ስጋይ ግራጭ ተዋህበኒ ኢሉ። እምብዛ ምእንቲ ክዕበ መልኣኽ ሰይጣን ክስቅየኒ ተዋህበኒ ኢሉ። ዝገርመኩም ሓደ ግራጭ ዝበሃል ነይርዎ፣ ግራጭ ኢልዎ ባዕሉ ጸዊዕዎ። ብርግጽ ሕማም ዓይነት እዩ፣ ግን ግራጭ እዩ። ምኽንያቱ ኣመና ክዕበ ምእንትሲ ግራጭ ተዋሂበኒ ዝመልሰኒ ኢሉ። ዳዊት ክዛረብ ከሎ ድማ ከምዚ ኢሉ፣ ኣነ ንኣምላኽ ከውሐይ ንምንታይ ኢኻ ዝረሳዕካኒ? ንምንታይ ከ ብሰሪ ጥቕዓት ጸላኢ እናሓዘንኩ እኸይድ ኣለኹ እብሎ ኢሉ፣ ወይ ድማ እኸይድ እብሎ ኣለኹ። ዝገርመኩም ኩሉ መዓልቲ ጸላእተይ የጥቅዑኒ ኣለዉ። ሓንሳብ ሓንሳብ እውን ሕማም ክኸውን ይኽእል፣ ቃንዛ ክኸውን ይኽእል። ገለ ሰባት ፈተውትና ዝመስሉ፣ ገለ ዝመስሉ ብክንደይ ቃንዛ ክሕለፍ ከኣል እዩ፣ መከራ ዝመስል። ብዛዕባኻ፣ ብዛዕባኺ ብዙሕ ክፉእ ክዛረቡ ይኽእሉ እዮም። ዘይኮነ ሓሶት ዝኾነ ዝመስል፣ ገለ ተጠዋወየ ዝመስል ብዛዕባና ብዙሕ ንሓልፍ እሞ ተጎዲእና፣ ንምንታይ ኢኻ ዝረሳዕካኒ እግዚኣብሔር? ብሰሪ ጥቕዓት ጸላኢ እናሓዘንኩ ዝኸይድ እብሎ ኣለኹ። እግዚኣብሔር ርድኣኒ ዝብሉ ምስ ጎረባብቶም፣ ምስ ኣዝማዶም፣ ምስ ኣዕሩኽቶም። ሎሚ ኣሕዋተይ ኣይፈልጥን። ኣብ ዓለም ከለና ግን ብጎረቤት ድዩ፣ ብሓዊ ድዩ፣ ብሓብቲ ድዩ፣ በዚ ድዩ፣ በቲ ብዘመድ ብዙሕ ክንሓልፍ ይከኣል እዩ። ኣብ መጽሓፍ ቅዱስና ህዝቅያስ ዝበሃል ሰብኣይ ሓሚሙ ብለና። በቲ ዘመን እቲ ህዝቅያስ ንሞት ክሳዕ ዝዋላእ ሓመመ ብለና። ንሞት ክሳዕ ሞት ዝበጽሕ ሕማም ሓሚሙ፣ ኣነሲ ኣብቲ ጣዕሚ ዕድመይ ከለኹ ናብ ደጊታት ሲኦል እኸይድ፣ ነተን ዝተረፋ መዓልታት እስእነን ኣለኹ በልኩ ኢሉ። ህዝቅያስ እኮ እዩ፣ ኣነስ ኣብ ጣዕሚ ዕድመይ ከለኹ ናብ ደጊታት ሲኦል እኸይድ ኣለኹ። ንእሽተይ ከለኹ ማለት እዩ። ንእሽተይ ከለኹ ገና ናብ ሲኦል፣ ናብ መቃብር እኸይድ ኣለኹ። እተን ዝተረፋ ዓመታት እስከ እስእነን ኣለኹ እብል ኣለኹ። ቅዱሳን፣ እምበኣር ብሰንኪ ንሓልፎ ፈተና፣ መከራ፣ ጸበባ፣ ብሕማም ድዩ፣ ብቃንዛ ድዩ፣ ግብረ መልስና ግን እንታይ ኮን ይኸውን? ከምቲ ዝበልኩኹም ናይ ሰብ ግብረ መልሲ እምበር ብፈተና ዘይሓልፍ ሰብ የለን። ርግጸኛ እየ፣ ፈተና ዝበሃል በጺሕኒ ኣይፈልጥ እዩ ዝብል ኣብ ማእኸልና ኢዱ ዘብል ሰብ መቸም የለን። ኣሽንኳይ ካብዚ ኪኖ እዚ ማለት እየ። ወላ ኣብ ምድሪ ዘሎ ሰብ ብምሉእ ኣኪብካዮ ፈተና ዝበሃል በጺሕኒ ኣይፈልጥን እዩ ኣነ ኩሉ መዓልቲ ዝብል ሰብ የለን። ዝገርመኩም ፈተና ንኩሉ ሰብ ይበጽሖ። ኩሉ ሰብ ብፈተና ይሓልፍ እዩ። ይገርመኩም። ነገር ግን ንፈተና ምስ ገጠመካ እንታይ ግብረ መልሲ ኣለካ? እምበኣር ናይ ጸበባና ግብረ መልሲ ኣብ ክልተ ሎማዓንቲ ከፊለ ክርእዮ እየ። ክርስትያን ክልተ ግብረ መልሲ፣ ብዛዕባ ክርስትያን እየ ክዛረብ፣ ብዛዕባኹም እየ ዝዛረብ ዘለኹ ኣሕዋተይ። ሰለስተ፣ እተን ክልተ ቅቡላት ኣይኮናን። እታ ሳልሰይቲ ግን ክርስትያን ክገብራ ዝግባኣ ግብረ መልሲ እያ። እታ ቀዳመይቲ ከም ኤልያስ ሞት ንምነ፣ ካብዝስ ሞት መሓሸኒ፣ ሕጅስ ይእከለኒ ኢልና ናይ ብሓቂ ኣብ ቅድሚ እግዚኣብሄር ንወራረደሉ እዋን ይህሉ እዩ። ምስ ጸበበና፣ ምስ ጸልመተና፣ ብኹሉ ምስ ተዓጸወና፣ ኣንታ እግዚኣብሄር፣ ሕጅስ ከም ኣቦታተይ ክድቅስ ይኣኽለኒ፣ ሞት ይሕሸኒ፣ ካብ ሰብ ክሕባእ፣ ካብ ኩሉ ሰብ በቃ ርሒቐ ክነብር። ክንደይ ሰብ ከምኡ ዝገብር ኣሎ ዝገርመኩም። ምስ ጨነቖ ገሊኡ ሰብ ከተማ ቀይሩ ሰብ ዘይብሉ ዓዲ ኣብ በይኑ ከይዱ ይጠፍእ። ምኽንያቱ ጸቢብኒ ወይ ናይ ሞት ትምኒት ዝመስል ናብራ ይነብር። ባዕልና ከምኡ ንምነ ወይ እውን ጸላኢ ኣብ እዝንና መጺኡ እውን ከምኡ የማኽረና። ዝገርመኩም እዮብ እዚ ኩሉ መከራ ምስ ረኸበ ሰበይቱ ፈታዊቱ መጺኣ እንታይ ኢላቶ? ሽዑ እታ ሰበይቲ ገና ዶ ፍጹም ኮንካስ ጸኒዕካ ትነብር ኣለኻ ኢላ ትዝክሩ። ዲያብሎስ ከምኡ ድምፂ ዘስማዓካ፣ ብፈተና ትሓልፍ ኣለኻ። እግዚኣብሔር ሃበ፣ እግዚኣብሔር ወሰደ፣ ስም እግዚኣብሔር ይባረኽ። እግዚኣብሔር ክበጽሓኒ እዩ። የሱስ እሙን እዩ። ንሱ ከም ቃሉ ከምኡ እዩ ክንብሎ ከለና፣ ገርመኩም፣ ኢዮብ ከምኡ እናበለ ከሎ ፈታዊቱ መጽያ፣ ካብ ሰበይቱ ንላዕሊ እትቐርቦ ሰብ የብሉን። እሳ ግን መጽያ ኢላቶ፣ ንኣምላኽ ግዳ ክሓዶ እሞ ሙት ኢላቶ። እንታይ ማለታ ምዃኑ ክንግረኩም ኣሕዋተይ፣ ክትንብቦ ከለኻ ቀሊል እዩ ዝመስል። ትኽክለኛ እዚ ትግርኛና እንድሕር ተርጉምናዮ ጎይታ ረዲእና ማለት እዩ። ንኣምላኽ ርገሞ እሞ ነብስኻ ቅተል እያ ኢላቶ። ንእግዚኣብሔር ርገሞ እሞ ሽዑ ነብስኻ ቅተል። ዲያብሎስ ከምኡ እዩ ዘማኽረና። ኣብ እዝንና ዝመጽእ ግብረ መልሲ ዝገርመኩም፣ ብፈተና ክንሓልፍ ይከኣል እዩ። ኣብ ፈተና ግን ጽቡቕ ነገር ኣለዎ። እግዚኣብሔር ሰናይ ነገር ኣለዎ። ኣብቲ ፈተና ዝመስል፣ ኣብቲ ጸልማት ዝመስል፣ ኣብቲ ማዕሙቕ ዝመስል እግዚኣብሔር ኣብኡ ምሳና እዩ ኣሕዋተይ። ስለዚ እምበኣር ኣብ እዝንና እንሰምዖ፣ ካብ ሰባት እንሰምዖ፣ ካብ ፈተውትና እንሰምዖ፣ ካብ ባዕልና እንሰምዖ ብምሉኡ ግብረ መልስና ሎሚ ብፈተና ክሕለፍ ይከኣል እዩ ኣሕዋተይ። ብፈተና ክትሓልፊ ትኽእል ኢኺ፣ ክትሓልፍ ትኽእል ኢኻ። ግብረ መልስኻ ግን ከመይ እዩ? ኣብ መጽሓፍ ቅዱስና ይሁዳ ግና ኣብለና ነቲ ኣቕራሽ፣ ነቲ ገንዘብ ማለት እዩ፣ ኣብ ቤት መቕደስ ደርቢዎ ወፀ፣ ከይዱ እውን ተሓንቀ ብለና። ይሁዳ ንጹህ ደም ኣጥፊኡ ክሒዱ፣ ሓቂ እዩ። ነቲ ንጹህ ጎይታ ሸይጥዎ፣ ዳሕራይ ጸልሚትዎ፣ ፍጹም ምስ ጸልመቶ መውፅኢ ምስ ተዓጽዎ፣ ይሁዳ ክንሳሕ ይኽእል ነይሩ። ይሁዳ ከም ናይ ጴጥሮስ "ጎይታ ክሒደካ ምሕረት ግበረለይ" ተልዎ፣ የሱስ ምሕረት እዩ ዝፈቱ ኣሕዋተይ። ኢንፋክት ምስቶም 12 ደቂ መዛሙርቲ ኮይኑስ ብዛዕባኡ ምናልባት መልእኽቲ ምጽሓፈ ኸውን። ሎሚ ይሁዳ ሓውና ከም ዝጸሓፎ እናበልና ብዛዕባኡ ምሰበኽና ንኸውን። ይሁዳ ዝሰበኾ እምበልና፣ ይሁዳ ግን ምስ ጸበቦ፣ ዝገርመኩም ኣብ መንጎ ጴጥሮስን ይሁዳን ፍልልይ ኣለዎም ድዩ? ኢንፋክት ዝገርመኩም ናይ ጴጥሮስ እኳ ይኸፍእ ይኸውን። ይሁዳ ዝገርመኩም ይሁዳ ብ30 ቅርሺ ሸይጥዎ። ጴጥሮስ ግን ሰለስተ ግዜ እዩ ክሒድዎ። ዝገርመኩም ኣብ ገጹ እዩ ክሒድዎ። ሰለስተ ግዜ ክሒድዎ፣ ነጊርዎ ከሎ ክሒድዎ፣ "ኣይፈልጦን እየ ጥራይ ኣይኮነ" ኢሉ። ኣብቲ ቃል ረኣይዎኹም ጴጥሮስ ንጎይታ ክክሕዶ ከሎ ረጊሙ እዩ። ዝገርመኩም ቃል መርገም እዩ ተዛሪቡ። ነዚ ሰብኣይ እዚ ኣይፈልጦን እዩ እናበለ ክምሕልን ክረግምን ጀመረ እዩ ዝብለካ እቲ ቃል። ጴጥሮስ ዝገበሮ በደል መርገም ከይተረፈ እዩ ተዛሪቡ። ዝገርመኩም ጎይታ ግን ጴጥሮስ ግን ግብረ መልሱ ረኣይዎ። ጴጥሮስ ተፈቲኑ፣ ይሁዳ ተፈቲኑ። እቲ ፍልልይ ግን ጴጥሮስ ከይዱ ነብዐ፣ "ኣንታ ምሕረት ትፈቱ ጎይታ፣ ምሕረት እንዶ ግዳ ግበረለይ፣ በዲለካ" ኢልዎ። ጎይታ ኸዓ ምሕረት ገይርሉ። ኣምላኽና ኣምላኽ ምሕረት እዩ ኣሕዋተይ። ደም የሱስ ዘይሓጽቦ ሓጢኣት የለን ኣሕዋተይ። ሓጢኣት ምስ ገበርና በደልና ኣብ በይንና እውን ክኸውን ይኽእል እዩ። ካብ ሰባት ኣይትደሙ ኣሕዋት። ናብ ኣሕዋትኩም መጺኹም በዲለ ኣለኹ፣ እስከ ምሕረት ግበር፣ እስከ ጸልየለይ፣ ደግፈኒ እስከ። ኣምላኽካ ምሕረት እዩ ዝፈቱ። ጎይታና ምሕረት እዩ ዝፈቱ ኣሕዋተይ። ግብረ መልስና ግን ክንሃድም ይከኣል እዩ። ክንሃድም ርእስና ካብ ሰብ ክንሃድም ይከኣል እዩ። ክንጠፍእ ይከኣል እዩ። ብኡ ቢልና እውን ኣብ ልዕሊ ሓጢኣት ሓጢኣት እናወሰኽና ክንነብር ይከኣል እዩ። እዚ ኩሉ ግን መገዲ ጎደና ጥፍኣት እዩ ኣሕዋተይ። የሱስ መገድን ሓቅን ህይወትን በይኑ እዩ። መሓሪ ድማ እዩ ኣሕዋተይ። ስለዚ እምበኣር ግብረ መልስና ፈተና ክትሓልፉ ትኽእሉ ኢኹም። ግብረ መልስና ግን፣ ግብረ መልስኹም ግን ከምዚ ኣይኹን። ጸላኢ መጺኡ ሞት ይሕሸካ ተልኩም ኣይመውትን እየ ብህይወት ክነብር እየ በልዎ። ኣምላኸይ ምድሓነይ እዩ። ንሱ ክመጽእ እዩ። ንሱ ከም ቃሉ ክምለስ እዩ በልዎ። ክመጻኒ እዩ፣ ክራኸበኒ እዩ ክንብሎ ግባኣና ኣሕዋተይ። እቲ ካልኣይ ግብረ መልሲ ካብ ዝረኣናዮ ቃል ንእግዚኣብሔር ምውቃስ ማለት ወይ ድማ ብሌም ትገብሮ ንእግዚኣብሔር። ከም ናእሚ ኣኽፊእለይ ትብሎ። እግዚኣብሔር ይኽፊእለይ እኮ። ከምኡ እኮ ንብል ኢና፣ ገርመኩም ከይተረዳእና። ሎሚ ኣሕዋት ኣሓት ብልብኹም እግዚኣብሔር እዩ ኣጸልሚትለይ፣ እግዚኣብሔር ዓጺን፣ እግዚኣብሔር ኣይዓጽን እዩ፣ ንሱ ይኸፍት። ንናእሚ እግዚኣብሔር ኣየምረረልናን፣ ንሱ ኣምሪሩልኒ እዩ ኢላቶ። ንእግዚኣብሔር ኣጸልም ኣቢላቶ። ኣሕዋተይ፣ ሓንሳብ ሓንሳብ ከጸልምተልና ከሎ ወይ ንእግዚኣብሔር እውን ንጅምሮ። ዝገርመኩም ንእግዚኣብሔር ንሱ እኮ እዩ ዓጽዩኒ። ብኣፍና እኮ ክንብል ዘይከኣልና ብልብና ንብል። ንሱ ዓጽዩኒ፣ ንሱ ከልኪሉኒ። እግዚኣብሔር ኣይክልክልን እዩ። እግዚኣብሔር ይኸፍት ደኣ ኣሕዋተይ። ወይ ድማ ከም ሙሴ ርኢኹም፣ ሙሴ እውን ከምኡ ኢሉ ነይሩ። ሙሴ እውን ኣንታ እግዚኣብሔር ኢልዎ፣ ኣብ ቅድሜኻ ሞገስ ዘይረኸብኩ ንምንታይ? ጸሊእኻኒ ዲኻ ኢልዎ። ንእግዚኣብሔር እኮ እዩ። እግዚኣብሔር ወዮ እዚ ናይ ሙሴ ጽዋዓ ማንም ዘይረኽቦ ጽዋዓ እዩ። ከመይ ተሞጊሱ እዩ ግን ንኣምላኽ ክኖ። ወላ ኣነ ንስኻትኩም ኣሕዋተይ ሓንሳብ ሓንሳብ ኣብ ቤት እግዚኣብሔር ከነገልግል ከለና፣ ንኣሕዋትና ክንድግፎም ከለና፣ ንኣሓት ክንድግፍ ከለና፣ እዚ ዝገርመኩም ከምኡ ካብ ምሕረት እግዚኣብሔር በጺሕና ኣሎ ኣሕዋተይ። ክርዳኣና ግብረ መልስና እምበኣር ኣሕዋተይ፣ ከም ኤልያስ ይቕተለኒ፣ ከም ሙሴ እውን ክንከውን ኣይግብኣናን። እዚ ውሰደኒ ዘይኮነ፣ እታ ሳልሰይቲ እሞ ክንሪኣ። እታ ሳልሰይቲ ግን ብጸበባ እናሓለፍና ከለና ከም እዮብ መመስገንቲ ምኾንና። ሎሚ ብጸበባ ትሓልፉ ኣሕዋት ኣሓት መመስገንቲ መማሰውቲ ኩኑ። ጳውሎስ ባዕሉ እንታይ ኢሉ መሰለኩም? እዮብ እግዚኣብሔር ሃበ፣ እግዚኣብሔር ወሰደ፣ ስም እግዚኣብሔር ይባረኽ ኢሉ ክሰግድ ከሎ ቀሊል ከይመስለኩም ኣሕዋት። ንብረቱ ኩሉ ጠፊኡ፣ ደቁ 10ኦም ብሓደ መዓልቲ መይቶም፣ ሓንቲ ዘይብሉ ኮይኑ ሲ እግዚኣብሔር ሃበ፣ እግዚኣብሔር ወሰደ፣ ስም እግዚኣብሔር ይባረኽ ኢሉ ክሰግድ ሲ ቀሊል ዶ መስለና ኣሕዋተይ? እምበኣር ቅዱሳን፣ ኣብ ፈተና እውን መመስጋኒ ክትከውን ይከኣል እዩ ኣሕዋተይ። ግብረ መልስኻ ከም እዮብ፣ ፈተና ይሓልፍ ኣለኹ፣ ብመከራ ይሓልፍ ኣለኹ፣ ስደት መጺኡኒ ኣሎ፣ ኣብ ጸበባ ኣለኹ፣ እግዚኣብሔር ግን ስሙ ይባረኽ። ኣምላኸይ ጻድቕ እዩ፣ ብዝረኽበኒ ዘበለ ኩሉ ንስኻ ጻድቕ ኢኻ፣ ስምካ ይባረኽ ትብሎ። ጳውሎስ ባዕሉ ክዛረብ ከሎ እንታይ ኢሉ? እምበኣር ከም ዝደክም ሽዑ እየ ዝብርትዕ ኢሉ። እሞ ምእንቲ ክርስቶስ ኢለ ብድኻም፣ ብጸርፊ፣ ብሓሳር፣ ብምስጓግ፣ ብጸበባ እሕጎስ ኣለኹ ኢሉ። ብድኻም፣ ብጸርፊ፣ ብሓሳር፣ ብምስጓግ፣ ብጸበባ እሕጎስ ኣለኹ። ስለ ጎይታ ክብል፣ ስለ ስምካ ክብል፣ ስለ ስሙ ክብል ሲ ብድኻም፣ ብጸርፊ፣ ብሓሳር፣ ብምስጓግ፣ ብጸበባ እሕጎስ ኣለኹ። ኣሕዋተየ፣ በበይኑ ዓይነት ፈተና እንተበጽሓኩም ከም ሓጎስ ቁጸርዎ። ሎሚ ፈተና እንተለና ኮይኑ ክብሪ ንኣምላኽ ይኹን። ጎይታ ይባረኽ። ከሳግረኒ ይደሊ እግዚኣብሔር። ምጥሓስ ስለ ዘሎ እዩ። ኪንኡ ክወስደኒ ስለ ዝደለየ እዩ። ምንም ኣይከውን'የ። ስለ ስሙ ክብል ብድኻም፣ ብጸርፊ፣ ብሓሳር፣ ብምስጓግ፣ ብጸበባ እሕጎስ ኣለኹ። ዝገረመኒ ሃዋርያ ጳውሎስ እንታይ ኢሉ መሲለኩም? ከም ዝበልኩም ዓንተወይ ብብዙሕ ፈተና ብብዙሕ መከራ እናሓለፈ ከሎ ብውሽጡ ሞት ከም ዝተፈርዶ ምስ ተፈለጦ ትሕት ኢሉ ተንቢብኩሞ ንሱ ኢሉ። ሎሚ ኣሕዋተይ እዚ ክትብሉ ደልየ ኣለኹ። ፈተና ክትሓልፉ ከለኹም፣ ብጸበባ ክትሓልፉ ከለኹም፣ ብሕማም፣ ብቃንዛ፣ ብፍርሂ ንሱ ኢሉ ካብ ክንዲ ዝኣክል ሞት ኣድሒኑና፣ የድሕነና ድማ ኣሎ ኢሉ። ንዳሕራይ እውን ከም ዘድሕነና ብኡ ተስፋ ንገብር ኣለና። ኣቱም ቅዱሳን፣ የድሕነና ኣሎ፣ የድሕነና ኣሎ። ቅዱሳን፣ ህዝቢ ኣምላኽ፣ ሎሚ ቋንቋና ከምኡ እዩ ክኸውን ዝግብኦ። ብውሽጥና ሞት ተሰማዓና፣ ክንሓብኣልኩም ኣይንደልን ኢና ምስ በለ፣ ንሱ ካብ ክንዲ ዝኣክል ሞት ኣድሒኑና ኢሉ ምሽ? ዳሕራይ ከዝገርመኩም፣ የድሕነና ድማ ኣሎ። ብሕጂ እውን ንዓይን ንዓኻትኩምን ዘድሕን ኣምላኽ እዩ። ንዳሕራይ እውን ኢሉ፣ ንመጻኢ እውን ከም ዘድሕነና ብኡ ተስፋ ንገብር ኣለና። ኣቱም ቅዱሳን፣ ክርስትና ፈተና ኣለዎ። ክርስትያን ምስ ኮንካ ብፍላይ ጸላኢ እዩ ኣኸቢቡ፣ ብዙሕ መዓት ክመጽእ ይኽእል እዩ። ግናኸ ካብ መዓት ዘድሕነካ ኣብኡ ተስፋ ትገብሮ። ግብረ መልስኻ እምበኣር ሓወይ፣ ግብረ መልስኺ እዩ ሓፍተይ። ጸበባ ክመጻካ ከሎ፣ ገለ መከራ ክመጻካ ከሎ፣ ክትጉህ ከለኻ፣ ክጸበካ ከሎ፣ ግብረ መልስኻ እንታይ እዩ? እዞም ናይ ኣምላኽ ሰባት ንሱ ኣድሒኑና፣ የድሕነና ኣሎ፣ ገና እውን ከድሕነና እዩ ይፍክሩ ነይሮም። ስለ ስሙ ድማ ጸርፊ፣ ሓሳር፣ ምስጓግ፣ ጸበባ የሐጉሰና ኣሎ ኢሎም። ሎም እስኪ ቅዱሳን ፈተና ዶ በጽሓኩም ኣሎ? የሐጉሰኩም እስኪ ገምጥልዎ እስከ። እቲ ፈተናኹም ሲ ኣሕዋተይ በበይኑ ዓይነት ፈተና እንተበጽሓኩም ከም ሓጎስ ቅጸርዎ፣ ሰሓቕዎ እስከ። ኣንታ ፈተና ስሓቕካ ኣለኹ፣ ስለ ስም ጎይታ ክብል ንጸርፊ፣ ንሓሳር፣ ንምስጓግ፣ ንጸበባ ከም ሓጎስ እቆጽሮ ኣለኹ። ዝገርመኩም ሃዋርያ ጳውሎስ ክጅምር ከሎ ብዛዕባ ጸበብኡ ክዛረብ ከሎ ጸቢብዎ ብዙሕ መከራ ከም ዝሓለፈ እቲ ክፍሊ ክትርእይዎ ከለኹም ካልኣይ ቆሮንጦስ ኣነ ዝሓለፍክዎ ኢሉ ካብ ኩሎም ሃዋርያት ንላዕሊ ብመግረፍቲ፣ ኣብ ከተማ ብፍርሃት፣ ኣብ በረኻ ብፍርሃት፣ ካብ ኣሕዋት ሓሶት ብፍርሃት እናበለ ብዙሕ ክዛረብ ክነሱ ክጅምር ከሎ ግን ኣምላኽ ኣቦ ጎይታና የሱስ ክርስቶስ ኣቦ ምሕረትን ኣምላኽ ኩሉ ምጽንናዕን ይባረኽ ኢሉ። ዝገርመኩም ኣብቲ ጓሂ፣ ኣብቲ ሓዘን፣ ኣብቲ ፍርሂ ኣምላኽና ኣምላኽ ምጽንናዕ እዩ። ሓፈይ፣ ሓወይ፣ ሓፍተይ፣ ፈሪህካ ደለኻ፣ ሰኪፍካ ደለኻ፣ ጸልሚትካ ደሎ፣ ኣብቲ ኩሉ ጸበባኻ እምበኣር ኣምላኽካ ኣምላኽ ኩሉ ምጽንናዕ እዩ። በቲ ንርእስና ካብ ኣምላኽ እንጸናናዓሉ ምጽንናዕ ኢሉ። ነቶም ኣብ ጸበባ ዘለዉ ዘበሉ ኩላቶም ከነጸናንዕ ምእንቲ ክከኣለናስ ብጸበባና ዘበለ ዘጸናንዓና ንሱ ኢሉ። ቅዱሳን እምበኣር ግብረ መልስና እዩ ፍልልይ ዘለና እምበር ሃዋርያት ዝሓለፍዎ፣ ሙሴ ዝሓለፎ፣ ኢዮብ ዝሓለፎ፣ ናእሚ ዝሓለፈቶ መከራ ንዓይ ንዓኻትኩምን ትምህርትና እዩ ኣሕዋተይ። ስለዚ እምበኣር ክንጉህ ከለና ልብና ዝትንክፍ ኣዝዩ ብርቱዕ ሰይፊ ክወቕዓና ከሎ ግብረ መልስና ሽዑ ክርስትያን ምዃንካ ሽዑ ኢኻ ትፍለጥ። ኩሉ ጽቡቅ ኮሎ ደኣ ተጣቕዕ ሃሌሉያ ትብል። ፈተና ምስ መጸኸ፣ ኣብ ብርቱዕ ጸበባኸ፣ ትምክሕትኻ ምስ ተወቕዐኸ። ዝገርመኩም ሓንሳብ ሓንሳብ ትምክሕትና እንምክሓሉ፣ እንጽግዖ፣ ኣዚና እንውከሎ ነገር ይውቃዕ እሞ ይጽልምተና፣ ምስጋና ቋንቋ ይጠፍእ ካብ ኣፍና። ከም ዳዊት፣ መዝሙር ዳዊት ደሪእኹም ኣለኹም፣ ምስ ተላእኹ ናብ ምርኮ ምስ ከዱ፣ ነቲ መሰንቆ እንታይ ገይሮሞ? ኣብ ዕበል እንታይ ገይሮሞ? ሰቒሎሞ። ክዝምሩ ይኩን ንመዝሙር ዘምሩልና ኢሎሞም ሲ መዝሙር ጽዮን ክንዝምር ኣይንኽእልን ኢና። ኣብ መግዛእቲ ኮይንና ጉሂና ኣለና። ስለዚ ክንዝምር ኣይንኽእል፣ ከነጣቕዕ ኣይንኽእል፣ ንበኪ ኢና ኢሉ። ቅዱሳን ግብረ መልስኹም ለምንታይ ፈተና ንሓልፍ ትኽእል ኢኻ። ኣዚኻ ዘጉሂ ንበይንኻ ዘይፈልጦ ሰብ ኣብ ገዛኻ እንተ ኣብ ስራሕካ ክትሓልፍ ይከኣል እዩ። ግብረ መልስኻ ግን እንታይ እዩ? ዝሓለፈ እዋን ዝጠቀስክዋ ሓንቲ ጥቕሲ ከም በልኩም ምስ ግዜ እናጎየኹ ነፍሲ ኩሉ እቲ ህዝቢ ነፍሲ ወከፍ ብዛዕባ ኣወዳትን ኣዋልድን ስለ ተመረረ ንዳዊት ብዳርባ እምኒ ክቐትልዎ ይብሉ ነበሩ ኣለና። እሞ ኣዝዩ ጨነቆ ዳዊት ክሳብ ወላ እቶም ኣዕሩኽቱ እቶም ሰራዊት እዮም ክቐትልዎ ደልዮም። ኣንስቱ ተማሪኸን ደቁ ተማሪኾም ሲ እቶም ምስኡ ዝነበሩ ከዓ ዳርባ እምኒ ጌርና ንጨፍጭፎ ደልዮም ክብሉ ጀሚሮም። ዝገርመኩም ዝሰምዖ ዘሎ ብምሉ ዝሪኦ ተስፋ ይብሉ። ዳዊት ረድኤቱ ወላ ሓደ ረድኤት ኣዕሩኽቱ ጠሊሞሞ፣ ፈተውቱ ጠሊሞሞ፣ ቋሕ ተበለ ሰማይ ተራእየ ጸላእቲ ጥራይ ኮይኖም። መጽሓፍ ቅዱስ ግን ዝገርመኩም ዳዊት ከም ትፈልጥዎ ጸሎት ዝፈልጥ፣ መዝሙር ዝፈልጥ፣ ኣምልኾ ዝፈልጥ ሰብኣይ እዩ። ዳዊት ግና ኢሉ ብእግዚኣብሔር ኣምላኹ ጸንዐ። ሲምፕሊ ኩሎም እዮም ጸላእቱ፣ ፈተውቲ ጸላእቱ ኮይኖም እዮም። ከምኡ ክገጥመኩም ይኽእል እዩ። ፈተውትኹም ጸላእትኹም ይቕየሩ፣ ኣዕሩኽትኹም ጸላእትኹም ይቕየሩ። ኩሉ ሰብ ጸላኢ እዩ ምስ ተቐየረ። ዳዊት ግና ግብረ መልሱ ረኣይዎ። ሕጂ ዳዊት ክሕነቐ ሞት ይሕሸኒ ይኮነን ዝብል ዘሎ። ሞት ይሕሸኒ ቅተለኒ እንታ እግዚኣብሔር፣ እግዚኣብሔር ክትነብር ኢኻ፣ ክትነግስ ኢኻ፣ ህዝበይ ክትመርሕ ኢኻ ዝበሎ ሞት ኣይብለን እዩ። እግዚኣብሔር ኣሕዋተይ ኣባይ ናባኻትኩምን ብዙሕ ቃል ኣለዎ። ብዛዕባ ትዛረቦ እግዚኣብሔር ብዙሕ ዓቢ ቃል ኣለዎ። ስለዚ ንሕና ሞት እግዚኣብሔር ክንምነ ኣብ ርእስና ኣይደልየናን ኣሕዋተይ። ኣምላኽ ኣባና ዓላማ ኣለዎ ኣሕዋተይ። ብኣምላኽና ግን ንበርትዕ። ክጽልምተና ከሎ ካብ ውሽጥና ትብርትዐ ካብ ውሽጢ እዩ ዝመጽእ ኣሕዋተይ። ብደገ ክመጽእ እዩ ካብ ውሽጢ ዳዊት ካብ ውሽጢ ይምጽእዎ። ዳዊት ግና ብእግዚኣብሔር ኣምላኹ ጸንዐ። ደሓር ቅጽል ኣቢሉ ኸ ዳዊት ድማ ንኻህን ኣብያታር ወዲ ኣሂሜሌክ በጃኻ ኤፎድ ኣምጽኣለይ ይበሎ ብለና። ክጽሊ እኳ ሓሳብ ጉዳዩ ምስ እግዚኣብሔር እዩ። ምስ ኣዕሩኽቱ ይጻላእ፣ ምስ ጎረባብቱ ይጻላእ፣ ንሳቶም ድላይ የብሎም፣ ግዜ የብሉን ንሱ። ጉዳዩ ግን ምስ እግዚኣብሔር እዩ። ሎም ኣሕዋተይ ጉዳይና ምስ እግዚኣብሔር ክኸውን ይግብኦ። ንሱ ይሰምዓና እዩ ኣሕዋተይ። ንሱ ይሰምዕ እዩ። ንሱ መውፅኢ ኣለዎ። ንሱ ደገ ኣለዎ። ቀይሕ ባሕሪ ዝኸፈለ እዩ። ዮርዳኖስ ዘቆመ እዩ። ፀሓይ ደው ዘበለ እዩ ኣምላኽና ኣሕዋተይ። ሽግርካ ክንምንታይ ይኸውን ኣይፈልጦን ሓወይ ሓብተይ። ክሳብ ክንደይ ጸቢብካ ኣይፈልጦን። ንእግዚኣብሔር ግን ዝሰኣኖ ነገር የለን። ብውሽጥኻ ብኣምላኽካ ጽናዕ። ጉዳይካ ንእግዚኣብሔር ተዛረቦ። ኣብ ሚክያስ ኣብቲ ክፍሊ ካብ ዘለኹም ሓፈሉ እስከ ክንበልኩም እስከ በዚኣ ካብ ዘለና ሓፊልና ክንውዳእ እስከ። እስከ ሓፈሉ እሞኒ። እስከ ሎም ብፈተና ትሓልፍ ተለኹም፣ ጽባሕ እውን ፈተና ገጥመና ክእል እዩ ኣሕዋተይ። ብዝሓለፍና እንተሓለፍና፣ እዚ ቃል እዚ እስኪ ክንእውጅ ኢና ሎማዓንቲ። ሚክያስ ምዕራፍ 7 ኣንብብዎ፣ ካብ 1 ጀሚርኩም እንተንቢብኩሞ እንታይ ትረኽቡ ኢኹም መሰለኩም? ኣብኡ ሚክያስ ኩሉ ነገር ሕማቕ ከም ዝኸውን፣ መከራ ከም ዝኸውን ዝዛረበ፣ ዳሕራይ ሚክያስ ግን ከምዚ ክብል ጀሚሩ፣ ኣንቲ ጸላኢተይ እንተወደቅኩ ክትንስኤ። ዝገርመኩም፣ ጸልሚትዎ እኳ እዩ ዘሎ፣ ኣብ ፈተና እኳ እዩ ዘሎ፣ ወዲቑ እኳ እዩ ዘሎ። ነገር ግን እንታይ ኢልዋ? ኣንቲ ጸላኢተይ እንተወደቅኩ ክትንስኤ፣ ኣብ ጸልማት ተተቐመጥኩ እውን እግዚኣብሔር ብርሃነይ እሞ ብኣይ ኣይትተሓጎሲ። ቅዱሳን፣ ጸላኢና ባህ ክብሎ ምእንቲ ንሕና ክትጉህ ከለኻ ጸላኢኻ ክሕጎስ እዩ። ክትሓዝን ከለኻ ጸላኢኻ ክሕጎስ እዩ። ንእግዚኣብሔር ክትነቕፎ፣ ብሌም ክትገብሮ ከለኻ ጸላኢኻ ክሕጎስ እዩ። እምበኣር ንዓይን ንዓኻትኩምን ኣሕዋተየ በበይኑ ዓይነት ፈተና እንተበጽሓኩም ከም ሓጎስ ክጸርዎ። ስለ ስም ጎይታ ግና ብጸርፊ፣ ብመከራ፣ ብጸበባ እሕጎስ ኣለኹ እዩ። ስለዚ እንታይ ኢሉ ምስለኩም ሚክያስ? ኣብ ጸልማት ተቐመጥኩም እግዚኣብሔር ብርሃነይ እሞ ብኣይ ኣይትተሓጎሲ። ንእግዚኣብሔር በዲለየ እሞ ንሱ ነገረይ ክሳዕ ዝሕዘለይ፣ ፍትሒ እውን ክሳዕ ዘውፅኣለይ ንቁጥዕኡ ክጽመሞ እየ። ደሓር እንታይ ኢሉ? ናብ ብርሃን ከውፅኣኒ እዩ፣ ጽድቂ እውን ክርኢ እየ ኢሉ። ቅዱሳን፣ ተስፋና ሎሚ ጸቢቡኩም ዘሎ ናብ ብርሃን ከውፅኣኒ እዩ። እዚ ዛረቡ ጥራይ፣ ኣቲ ጸላኢተይ እንተወደቅኩ ክትንስኤ፣ ኣብ ጸልማት ተቐመጥኩ ከዓ እግዚኣብሔር ብርሃነይ እዩ። ንሱ ናብ ብርሃን ከውፅኣኒ እዩ፣ ጽድቂ እውን ክርኢ እየ። ሽዑ እታ ኣበይ ኣሎ እግዚኣብሔር ኣምላክካ ዝበለትኒ ጸላኢተይ ክትሪኦን ሕፍረታ ክትክደንን እያ። ኣዒንተይ ክሪኣ እየን። ሕጂ ከም ጭቃ መገዲ ክትርገጽ እያ ኢሉ። እስከ ደውና ሓፍ ኣቢልና እስከ ኣሕዋተይ፣ እስኪ ሎሚ ፈተና ትሓልፍ ተለኹም ኮንኩም እስኪ ግዜ ይወስደልኩም እየ። ኣብ ገዛኹም ጸልይዎ። እዚ ቃል እዚ ኣብ ልብኹም ዕቆርዎ። ከም ጻጸ ኣብ ልብኹም ዕቆርዎ። ሕጂ ኣብ ፈተና እንተለኹም ኮንኩም ተጠቐምሉ። ንስኻ፣ ንስኺ ንሞት ኣይኮንካን እግዚኣብሔር ጸዊዕካ ብህይወት ክትነብር ኢኻ። ኣይመውትን እየ፣ ብህይወት ክነብር እየ፣ ክብሪ ኣምላኸይ ከዘንቱ እየ በልዎ። ኣንቲ ጸላኢተይ እንተወደቅኩ እኳ ክትንስኤ፣ ኣብ ጸልማት ተተቐመጥኩ እግዚኣብሔር ብርሃነይ እዩ፣ ጽድቁ ክርኢ እየ በልዋ እስኪ ኣሕዋተይ። ስለዚ እስኪ ኣብ ልብኹም መንብርዎ ግብረ መልስና፣ ፈተና ክትሓልፉ ከለኹም ቋንቋኹም ምስጋና ይኹን፣ ቋንቋኹም መዝሙር ይኹን፣ ቋንቋኹም እልልታ ይኹን። እስከ ንጎይታ ክብሪ ንሃቦ እስከ። ፈተናና ብዘየገድስ፣ ጭንቀትና ብዘየገድስ ክብሪ ይግብኦ እዩ። ሎሚ ምሸት ዶ እስከ እዚኣ ንግበር እስከ ቅዱሳን። ብፈተና ዶ ትሓልፉ ትሕሉ ትኾኑ ኣይፈልጥን። ፍርሂ ዶ ስማዓኩም ኣሎ ኮነ ይኸውን? ጭንቀት ዶ ስማዓኩም ኣሎ ኮነ ይኸውን? ስክፍታ ዶ ይስማዓኩም ዘሎ? ሕማም ዶ ይስማዓኩም ዘሎ? ኣይፈልጦን። እግዚኣብሔር ግን ኣምላኽና ግን ኩሉ ዝኽእል ኣምላኽ እዩ። መፍትሒ ዘለዎ ኣምላኽ እዩ። ካብ ሰለሙን ዝዓቢ ኣብዚ ኣብ ማእከልና ኣሎ ኣሕዋተይ። እምበኣር ዓይኑ እናረኣየ ጸላኢና እስከ ከምዚ እስከ ግበርዎ። ኣብ ቅድሚኹም ፈተናኹም ደርድርዎ። ኣብ ቅድሚኹም ዘሎ ኸረን እንታይ ይፈልጦን? ቀይሕ ባሕሪ ድዩ? ዮርዳኖስ ድዩ? ዓቢ ኸረን ድዩ? ሽግር ድዩ? ኣይፈልጦን። ባዕልና ግን ንፈልጦ ኢና ኣሕዋተይ። ስለዚ እስኪ እዚ ኣብ ቅድሚኹም ዘሎ ፈተና እናረኣኹም እስኪ በዚ ፈተና ሕጎስ ኣለኹም። ቃል ኣምላኽ ከመይ እያ ትብል? ኣሕዋተየ በበይኑ ዓይነት ፈተና እንተበጻሓኩም ከም ሓጎስ ቁጸርዎ እያ ትብል እታ ቃል። ስለዚ እስከ ዲያብሎስ ክንሓዝን ከለና ይሕጎስ እዩ ኣሕዋተይ። ብፈተና ክንበኪ ከለና ይሕጎስ እዩ ኣሕዋተይ። ሎሚ ግን ቃል ኣምላኽ ግን ፈተና ክመጻኩም ከሎ ተሓጎሱ ስለ ዝበለና እስከ ብልብና እሞ ንተሓጎስ፣ ብዕልልታን ብጣቕዒትን እስከ እዛ ምድሪ ሃሌሉያ! የሱስ ጎይታ እዩ ኣሕዋተይ። የሱስ ጎይታ እዩ። ምስጋና ይግብኦ፣ እልልታ ይግብኦ፣ ኣምልኾ ይግብኦ፣ ሞሳ ይግብኦ፣ ጣቕዒት ይግብኦ። በይኑ ክብሩ፣ በይኑ ዕቤት ይግብኦ፣ በይኑ ውዳሴ ይግብኦ፣ በይኑ ስግደት ይግብኦ። ንሱ ክቡር እዩ፣ ንሱ ጻድቕ እዩ፣ ንሱ ቅዱስ እዩ፣ ንሱ ዘለዓለማዊ እዩ፣ ንሱ ዓቢ እዩ፣ ንሱ ኣይሰዓርን እዩ፣ ንሱ ኣይድፋን እዩ። መንግስቱ መንግስቲ ቅንዕና እያ። ሃሌሉያ! ኣንቲ ጸላኢተይ ባህ ይበልኪ በልዋ እምበኣር ኣሕዋተይ። ጸላኢተይ ባህ ይበልኪ። ኣምላኽና ይኽእል እዩ ኣሕዋተይ። እስከ ክንጽሊ ኢና ሕጂ ድማ። እስከ ክንጽሊ ኢና። እንታይ ክንጽሊ ኢና መስለኩም? እስከ እዳኩም እሞ ሓፍ ኣብሉ። ክለዓል ዝግብኦ እስከ ገሊኡ ብግዲ ክንሓልፎ ተለና ኮይኑ ክንሓልፎ ኢና። ክንሓልፎ ዝግብኣና ክንሓልፎ ኢና። እግዚኣብሔር ግን ምሳና እዩ። ክለዓል ዝግብኦ ክድንጉ ዘይግብኦ ግን እግዚኣብሔር ከልዕሎ ዝግባእ ግን ሎሚ ምሸት ከልዕሎ ክንጽሊ ኢና። ፍርሃት ዝስማዓኩም፣ ስክፍታ ዝስማዓኩም፣ እስከ ዳውና ሓፍ ነብል እሞ እስከ ንእግዚኣብሔር ጸውዕዎ። እስከ ክለዓል ዝግብኦ ሕማም ድዩ፣ ድናሰ ድዩ፣ ስክፍታ ድዩ፣ ፍርሂ ድዩ፣ ጭንቀት ድዩ? እስከ በኢየሱስ ክርስቶስ ስም ይለዓል። እስከ እዛ ኣእዳውኩም እስከ ኣልዕሉ። ክጽሊና እስከ ብጎይታ ብኢየሱስ ክርስቶስ ስም። ኣብ ቅዱሳን ኮይኑ ካብ መንፈሳዊ ኣገልግሎቶም ዝስሕብ፣ ኮንፊደንሶም ዝዓጹ፣ ሕማምን ድናሰን፣ እስከ ንሕማምን ድናሰን ክንጸሊና። ሕማምን ድናሰን ዘበለ ኩሉ በኢየሱስ ክርስቶስ ስም ይነቐል። ብጎይታ ብኢየሱስ ክርስቶስ ስም ይነቐል። ብጎይታ ብኢየሱስ ክርስቶስ ስም ይነቐል። በኢየሱስ ስም ይነቐል። እስከ ፍርሃት ክንጽሊና፣ ንፍርሃት ክንጽሊና። ፍርሃት ዝስማዓኩም፣ እስከ ፍርሃት ዝስማዓና እንተሎ ኮይኑ፣ ፍርሃት፣ ስክፍታ፣ ፍርሃት፣ ስክፍታ ዝስማዓኩም እስከ በኢየሱስ ክርስቶስ ስም ፍርሃት ዘበለ በኢየሱስ ስም ንፍርሃት ዘበለ ንወቅዕ ኣለና። በኢየሱስ ስም ፍርሃት ንወቅዕ ኣለና። ብጎይታ ብኢየሱስ ስም ይቆረጽ።